زانتا فقري أرسيما كل جزء كاب جزء تمهرتي كاب تمهرت نجزء بينات ملالس محازش يكون تزارب صوي بلان أب كفلي دهرت كفتبل أب جزء عرفتي مبزحت جزء كاب كفلا أيتوت سنة وين توت أخ أب حدث ألك إلى نزن أخ كويا كله لسه تعذابي تكون من محرتا يكون دك كفلا ولا حدا سب أغلبه أهواني ورنا حنساب سي تجبرو شبات قداد ديفيزا اندار أيز الله يسولا زوازها جزء كتسمع مكوا أنت فتنت يقداس سلازي فعلا نابشو أكيدا وي أب كفلا منا دمزات فيها تنخني خاتوكي أنت حقين كيلو زحتا سبيلا أودات يكونوا عالد دكة مهرتا كلا جزء لا تزيكنو كم سوكا أيقوس رواني أن حنسا مسخ سو دخان قبيلوا أن حنسا أمريكا ما يتفلت دخل راسح أن يخنا كرحق أندابلو بينا يفليوا أزوي ودكم تداريوا غيرو رأسة عامنة كوينيا ولا مسب كتلال أنت دليت نعاي كيف أتدأ من قول حكبل إنك بدس لي أندابلت نفسها تودع أما لسا تستماسل أن حنسا بمسفتاري تبقى فتاري نخوارد نتصرف أنت حتكبر فتيكا أندابلت نفسك ترهت كتطفأ كندي زي تدنادنت بقر ميان زحل سب دفيرا كتأمت آيت خيلنيا أمبركا كم زيقال زبلوا أندا مثلا بقر مي أكب سوين أب أكب وزا كتكيدمو زي السبي مكنياتو كسها وكألو أنت سميع بزعات رح الزارو سلس مسلا هتزا كفايتي أنت حتكبر مزي أندابلو يتصرفا كنو سلس معه أن حنساب أتا تمهرتي دمو كقوارس تبلمو كند أبون عدم كنا قرن سلمان سكران كبلت فول ماستيكا عند شدت تمحراز العادة أبكري أنت سلت قتر وشت أبهررو كيف توت نبيت مهرت تملالس أبت مهرتا نفعتك أنت نبرت تتصعطات كم تحمل جيرواي بجيجا أبجت أنا حجوس سمعت تنسواري ويفلتني مش كتسها فشغل آخر نمخانو تفلدو تخون منفسا مرة تداخيمي نسلا من باريات نبر زلا انبر ترجم من بارنا عين تاني أبحان قولا كل جزء ملازم أنا قرنتلو أنا دخا كفأتي فترة من كقدس لي من كل حكبة نزول أبا حلفت سيمو كابقولنا أي فلياني يوى كل سبب نناتو تساقم صبح ما قولني كم زلو حشخ زولا سينا عمنا يبين أسألم عالم كابتو قاز بزوح جير الله خفأ نقرات لأعمى هنا كله كيدا تستنفل سلزي بلا أتأنكو كتجورات مبكاي ترحيا نبدأ كيتم آخرة أبتر أساس أجمعات أجمع تسخلا سلزي دلي كله أب كبدا جيرات كنزو أبزي أدمي أب بتدقاقامي نحساب نفسها سأريد أريع أوف أنت تبلا متروتات متورورت زي كم زين كله أب فرق سمستر كابكال أبوتا تغير زمساتهم حراي أب كفلهم تمدومو بدهريا كوف قبل تحبره نبتي سبحالو كوف مبلي عند آخر كله نعاب زمساي حشكا نيزي بلا عال الدمسي نت كفلي ربشو أقامو ملكو أزوز يقولي نفسو كتر إخلها أبون كله كاب حبتمات سدا كمستولد نمجمات كلل أيليني ممهر سقبالا مسبلا قدا أما إذا آتوا أنا سو مسلا بدهر أكيدو كوف مسبلا كله تمحاري انت فتتلاكوا نساقنا أبترازات تتمزنا برد ساعتنا عرفت آخلو كم عملا بينا كوف بلد هذا كوك ولا حلو زد امتا كرخبت نعرفت جزيس لزا أخلا كم تنبور ناب كلا استملسد بكم زي كل تسوي مملأة مس حلفة كل نجاراتك أزاز أني ودي بدهر أكوف مبال قديفو مسا أكوف مسبلا بسم بعد تسي أكتيركوا حاسبا أنت نبرد بإيدا قوتيتو كوف كم تبل جبرا فتصومي بحال شوي من قبل أنت ولاك فتصيما كامل ستلون دنن أبزحت بحكي تقدس بورس أسحبو مستناتا جيرو سليدا كتمت جمرة نسا جنا بوشت أمارة تجنق زنبرت فك دك خلاص نسخات مسل مزيا أندابلو كوارد أندابلت أقلا صعبة نيف الداسة ساعات
كأخللا قلطيفا ገዛ ክትከይደ ተመነየት ኩሉ ግዜ ንክላስ ክትኣቱ ቅድሚ ሰብያት መጽእ ክትፈደስ ከላ ከዓ ሰብ ምስ ጸርያ ንገዛ ትኸይድ ንሱ ነዚ ምስ ኣጽንዐ ቅድሚ ሰብ መጽእ ዝተሓወሰ ደቂ ካፍላ ምስ ረኣይዎ ካብታ ዝፈርሐታ ይወፀትን ዘሎ ጸርፈታት ምስ ኣዝነብላ እንዳጎት ናብ ሸኣ ከዳ ተነኽኒኻ በኸየት ንብኣታውን ደሪዛ ድሕሪ ምምላስ ቦርሳ ኣልኢላ ብድሕሪኡ ኮፍ በለት ፍጹሙን ተስኡ ምስ ኮፍ በለ በጃህ ባግደፈን እንተበለቶ ስምክ ከይነገርክኒ ኣይትስእኒ ስለዝበላ ኣርሴማ ኢላ ተንበለት ምፍላጥ እኳ መምህር ክጽውዓ ኩሉ ቀደም ፈሊጥ እዩ ከዘርባ ስለዝደለይ እምበር ጅን ተደሊኺ ኣብ ሰፈርኪ ኮፍ ክትብል ትኽእል ኢልዋ ነደገ ወፀ ንዕረፍቲ ሰዓት ምስ ኣኸለ ካልኦት ኣዋልድ ሻሂ ክንጋብዘካ እንዳበልዎ ነፂግወል መፂ ምስ ኮፍ በለ ጠሚታ ከይተዛረበት ስቕበለት ንሱን ኣይተዛረባን ከይተዛረቡ ሰዓት ዕረፍቲ ስለዝኣኸለ ንኽፍሊ ኣተው ሓንቲ ካብተን ደቂ ትምህርታ ንፍጹም ድሮ ዓይና ኣውሊቃትሉ ስለዝነበረት ምስ መሓዙታ ኮይና ጥራውስታ ክበታትነላ ምስ ተዓዘበት ሕርቃና ክትቋፀር ስለዘይከኣለት ብጽፍኢት ምስ ኣላደደታ ጓል ብመሓዙታ ኢዳ ትሒዛ ክትሰሓላ ጀመረት መምህር መጺ ኣደብ እንተ ዘይትሕዘ ነይሩ ገጻ ናይ ቁፅሪ ጥራዝ መምሰለታ ነይራ ምስ ተፈደሱ ከም ኣመላ ደንግያ ምስ ወፀት ፍጹም ክጽብያ ጸኒሑ ደድህራ ኸይደ ጀመረ ጠሚታቶ ከይተዛረበት መንገድ ደውን ገበረት ፍርቂ ሰዓት ዝኣከበ ደድህራ ከይዱ ጸኒሑ ስለዝደኸመ ጸጊ ኢሉ ኮፍ በለ ካብ ትምህርቲ ንገዝኣ ናይ ኣውቶቡስ መዓልታዊ ካብ ትኸፍል ኢላ ዋላ እኳ ኣዲኣ ናይ መጓዓዝያ እንተሓበታ ዝበዝሐ ግዜ ብእግራ ትኸይድ ነቲ ናይ መጓዓዝያ ገንዘብ ንጥራዝ ንፒሮ ገለ ትጥቀመሉ ስለዝነበረት ፍጹም ስለዘይከኣለ ናይ ገዝኦም ኣውቶቡስ ተጸዊዑ ብመኪና ንገዝኡ ከደ ኣርሴማ እውን ከይደንጎይት ገዝኣ በጽሐት ንሰሙ መላእታ ዋላ ሓንቲ ከተዘራረቡ ኣብ ክፍሊ ምስ ኣኮፍ ይብል ኣብ ዕረፍቲ ንዝተፈደሱ ደድሕሪ እንዳኸደ ቁሩብ መንገዲ ኣብ ፋኑ ወይምለስ ነታ መቀናቅንታ ጓል ግዳ ካብ መፍራሕ ኣደይ ወዓለትን ሓንሳ ካብ ዝወዲ እንተ ዘይርሒልኪ ባወዳት ካብ ኣጥቅታኪ ትብላ ሓንሳ ካብ ቤት ትምህርቲ ከስጎኬ እንታይ ከዘይ ትብላ ኣርሴማ ካብ ትምህርቲ ተፈዲሳ ከም ኣመሉ ፍጹም ደድሕሪ ኸይድ ምስ ረኣየት እንታይ ኻርኢኻለ እዚ ኩሉ ሰብ እንዳፈንፈነኒ ትቐርበኒ ዘለኻ ምስ በለቶ እንታይ ኸይጎለኪ ቻው ጥራሕ ኢሉ ኣንፈት ቀይሩ መንገዱ ገበረ ውሽጣ ገለ ናይ ሓጎስ መንፈስ ከዘውርቕ ተፈለጣ ሰብ ኮይነ ዝዛረበኒ ረኺበ እንዳበለት ብናይቲ ሓጎስ መንፈስ ንገዝኣ በጽሐት ንጽባሒቱ ኣብ መንገዲ ጸኒሐን እተን ደቂ ክፍላ ኣገትኣ ኣንተ ነሰኸሲ ካብ ዝወዲ ረሓቒ ኢለኪ ምርሓቕ ኣብኻ እንዳበለት ምስ ኣጓጣትላ ኣርሴማ መንገዳውካ ክትገበ እንተደለየት ሲሒበን ቦርስኣ ካብ ሕቋ ኣውሪደን ጥራ ውስጥ ኣብ ማእኸል ጎደና በታቲነን እዚ ህፀይ መርኣገና ይጽበክሉ ኢለን ብጉያ ካብቲ ቦታ ተሰውራ ንብኣት ስለ ሰዓራ ሕነቕነቕ እንዳበላ ጥራ ውስጥ ኣኻኺባ ናብ ክፍላ በጽሐት መስክነቲ ኩሉ ዘጋጠማ ጸገም ቤንያት ጾሮ ፍጹም ንገዝኣ ተኪሩ ምስ ጠመታ ክትበኪ ከም ጸንሐ ስለዘስተብሃለ እንታይ ከም ዝኾነት ምስ ሓተታ ብሰንኩ ጸገም ተረከብ ስለዘላ ክርሕቐላ እንተ ሓበረቶካ ክሰምዓ ይከኣለን ክርሕቐካ ይኮንኩን ዝቐርበክ ዘለኹ እዞም ኣብ ዘለዉ ተምሃሮ ተደማሚሮም ከንዳኸ ስለዘሚፀ ምሳኸ ክላለ ዝመረስኩ እንዳበለ ሶፍት ኣውፂሓባ ከይተዛረበት ተቐቢላ ገጻኤን ተደሪዛ ብፊኒስትራ ሕሊፋ ንደገ ክተቋመት ጀመረት እንታይ ኮይኑ ዲቪዛኸ ቀዳድ ጫማኸ ሸበጥ ትመስሊ ምስ በላ ካብቲ ንደገ ትእዘወ ዝነበረት ገጻ መሊሰ ጥምት ኣቢላቶ ትንበለት ንሱ ግና ክትምልሰሉ ይጽበ ስለዝነበረ ንኣኽኪ ምስ በላ ድኽናታ ስለዘኻኸራ ንብኣት ሕንቕንቕ ክብላ ምስ ረኣየ ሓራበል ግደፍ ኢሉ ስቕበለ ዕረፍቲ ኣኺሉ ቤና ኮፍ ኢላ ከላ ፓስታ ምስ ኮካ ሒዙ መጸሞ ኢዱ ዘርግሓላ ጠሚታ ስቕበለት ኢዳ ሲሒቡ ሓባሞ ኣብ ጥቓ ኮፍ በለ ከይተዘራረቡ ንዕረፍቲ ሰዓት ዳርጋ ስለዝኣኸለ ነቲ ናይ ኮካ ጠርሙስ ብሓባር ናብቲ እንዳሻሂ ኣብፂሖም ንኽፍሎም ከዱ ድሕሪ ሰሙን ካብ ትምህርቲ ተፈዲሳ ገዛ በፂሓ ጣዕመታ ምስ በለት እዩ ገዛ ክትሰርሕ ኢላ ቦርስኣ ምስ ከፈተት ዝተጠቕለለ ነገር ስለዝረኣየት እንታይ እንዳበለት ምስ ከፈተቱ ሓድሽ ዲቪዛ ምስ ረኣየት ብቅጽበት ኣብ ሓንጎላ ዝመፀ ፍጹም እምበርከ ኣቐንኪ ክንደይ ይኸውን እንዳበለ ይሓታ ስለዝነበረ ከተሐጎስ ድያ ዋላስ ክትሓዘነ ስምዒታ ተፈራረቐ
كمال سلو على سبيلا تمات أتمو عادي أكاب صراحة كسب تمس تسبع كل مس نجارته على برختي أملاك أين سلزلي بمنتها جيرو كم زرد أكا سلزي فلت نايفت أرى برخت كون سلزخل أمستين كتخلني سلز بلتا نصب حيث تخلينا مسكلت دقق فلا واو عند بالك أزوا دهر مسنا ما كانت أنت قد أتلمانيت كاي خمسي خير أزيد بيزا فلوتي نزي شكوينا ودي دخي جزء ليركيو لمانيت عند بالك دقاقي ما تصور عند مجانت مستزاربت عدي قرن نفاسن ليتن كايبلت صريحة عند عبيت مس لمانيت كبحل عند بالك حرقانا خطوة صار سلزيك قالت كتصفى إذا وس مس بالك قداف تصمسي هذا نأخي لمانيت لكسي رأيو عبنتي كم تنبر عند بالك فوتو آية نسخة بلا كبده حاجة قال مستوليا برينت غير أبزخ فلك للطفي حتى ميدو أو أنا زبالة بلاس يزغمت عند بالك سب عيت التالي هذه جامعات بورصات كبده جزاوته يتلك إحكي عند أمسخي نفسك كبلت كنسب عيت الناشو مسبلا أب صفراك تعاتو دليت عرسي ما جنا أب حيوة مولو بجاك أدي أكال زكلا كلا سب أجات إمواس لذي فلت حجوس بلد نتام عالتون بحجوس حلفتا بقى معالت مصا كيتفلطا نحاغوس منفس عند اسلامص ገጻ በጌጋ ፍሽኽ ኢሉ ዘይፈልጥ ነበረ ከም ዳይመድ ከንጸባርቕ ጀመረ ፍሽኽ ኣብዝ በለትሉ እቲ ተሓቢ ዝነበረ ጸባ ዝመስል ደርጊ ኣስናና ኣቤድ ኣተሓቢዩ ሃጊ ዘብል ኮነ ኣመልክ ኣበጽሕካ ጽብቕታ ይኮነትን የግዳስ በገንዘብ ዘይትመን በመልክ ዘይልወጥ ውሽጣዊ ጽባቕ ኣሳለዋ ካብ ትምህርቲ ምስተፈደሱ ግድን ናብ ሓደ ቦታ ክንከይድ ኣለና ኢሉ ይዝዋ ከደሙ ጸጉራ ከም ትምሸጥ ገበረ ካብተን ዳምሻጥት ምስወጸት ንዝርአየ ከኣመናይ ካለ ጸጉራ ኣኻይላ ብዙሕ ኣይትግደሰሉ ዝነበረት ሕጂ ግዳ ነቲ ዳርጋ ኣብ ማእኮራ ዝበጽሕ ጉራ ናብዝ ናብተን ነፋስ ምስኣበሎ ፈዚ ዝተረፈ ማራ ተሓጎሰ ንአና ይሰረፈክ ነገር አለ ይሉ እንዳ ክዳውን ተሂዙ ከይዱ አይደለን እኮ አንተ በለቶ በኃይል ይገዝ አላ ጀመረ እንዳ አቃነት ምስ አርአቶ ከይተገረመ ይተረፈን ዋው በለ መልሳኻ አደንገጸስ አንድ ሃን ዝሆነ ከዳን ምክዳንሲ ኩሉም ተደማሚሮ استدወለ ነፍሳ እንዳ ዘከረ ከብዱ በለአቶ ካብዝን ለዓሊ ከተሓገዛ ምስ ነፍሱ ቃሉን አቶ ካብ ሓደም ክልተ ሰለስተ ቀያር ምስ ጫምኦ ሓድሽ ናይ ትምህርቲ ቦርሳ ገዝ አላ ተምሓራይ ዶ አይኮን ካን ገንዘብ ካቢ ተምጽለኻ እንተ በለቶ ንአና ይጥርሒሉ ሂዙ ዋወጸ ነትምህርት መስከረት እቲ መጀመርታ ንሳን ጸጉራን ቦርሳን ጫምአን ተደማሚሩ ዋልሓደ ሰብ ከለላይ ካለን ሓዳስ ተማሐሪት ዝመሰለቱም ጸኒሖም ግና ንሳም ኮነ ምስ ፈለጡ ከይተገረሙ አይተረፉን አርሴማ ቀስ እንዳበለት ሰብ ቀን ኢላ ከተመ ጀመረት እቲ ቀደም እንታይ ከገብር ተፈጥያ መጸባጠት ዓለም ከም ዘይትል ዝነበረት ሕጂ ግና ንዓለም በበቆርብ ከተስተማቀራ ጀመረት አቀዲማ ንኽፍሪት አተም በይና ኮፍተል ጸኒሐውን ሰምስ ጸረረ በይና ትኸይ ከም ዝነበረት ሕጂ ግዳ መዛረብ ተረኺባ ማዕረሰባ ተሰራት ዝኮነ ነገር ምዘጋጠማ ከም ዋልታ ኮይኑ እንዳ ተኸላኸለ ናይ ክረምቲ ጊዜ አኺሉ ቤት ትምህርቲ ተዓጽወ شوية عن بعض زين بور سمعت كسم معاز جمرة عملوا سكف دقيقة نفسهم كتذكروا جمرت بزعاو كتحسب كلا سمع حجوز كان ده صعب حركونا كتب لا نسوي الرعاية كتساتيكم كتبوا عاس كدقس عبحر ما عمن تايك زي الرعاية عمنا نفقته إذن كلت عواره نعرفت جزء قلت فوق ود على تمنيت دوي لا كاي ترخبو قصري بالله جزو خيت كيد أي تفلتونه هانت زلوا أماراتي نفتاري نزن كلت عواره كلت دقائق كجبر الله مثل الله كم زي حلف يلا ندقي مستراحة وجدا كم زي ندي أزرع قال بحاجوس كده تتأمتمتو نتلو بتاعك هيجرم وعيترفن كرم حجي هانت قال نفتوت أساون يتصبح كم زي نبرس نسون جدا داقيمهم بمرخاو مارا خم تحاقوسا كم زنافة حبرا يقداس كم تزحلف أو حدا كفل عبسهون قنا كرواب التكونو لأنك الأوان طبق زمدنا ونفتروا انكفات كن عيتس عن أنبركة اتعمل كناك أنت مسفتصم بحبار كفل سلاز بزحا نقونا يمونا نتعراو مارا سلاز زايدتو
ምዃን ምስ ኣበያ ግዳይ ብዛዕባ ኣጽኒዓ ኩሉ ኩነታቱ ነዲኡ እሪቁ ቁጽር ኣቢላ ምስ ነገረታ ኣዲኡ ተህዞን ትጨብጦን ጠፋ ኣታ እዘይ መዘናኻት ኸይድ ተመሳሓ ምዘይ ድረር እንዳበለት መእተም መውፅን ከልኣቶ የግዳስ ካብኣይ ትሕለፍ ግዲ ኢልዋ ንኣርሴማ ንፍቕሪ ምስ ሓተታ ሓራይ ስለ ዝበለቶ ከም ዋስሽ ተጣበቁ ከም ዋይን ጸባን ተሓዋውሱ ክፈልዮም ክንደይ ውዲት ጻዕሪ ተኻይደ የግዳስ ፈጣሪ በጽላሉ ኣጽሊሎም ስለ ዝነበረ ክንደይ መስገደላት ሓለፉ ከመ ምኽንያታት ትምህርቲ ክትመሃር ኢኻ ኢሎም ንደገ ክሰድዎ ምስ ሓሰቡ ስለ ዝፈለጦም ከሳደይ ንኻራ ኾነ ምስ ኣዲኡን ስድኡን ዓይንን ሓመዱን ኮኑ ናይ ኣርሴማ ርእሰ ተኣሞነ ቀስ እንዳበለ ተነድቀ ኣብ ጽንኩር ኩነታት ከይተረፈ ኣብ ጎኑ ዶበለት ካብ ስድኡ ዝተፈላለየ ምፍራሕውን በጽሓ ምዃን ምስ ኣበዮም ንደገ ወሲድና ክነመሕረኪ በልዋ ኣበደን በለት ነቲ ተከፊኣ እንዳስተማሰለት ዝሓለፈተን ዓመታት በብሓደ ከተማልሰን ጀመረት እንኳ ኣባ ነፍሲ ኣጥፋኣኹ እንኳ ኣባ ተወለድኩ በለት ሎሚን ተከፋኣካ ጽባሕ ክትሕጎስ ኢኻ ሎሚን ተስዒንካ ጽባሕ ክትረክብ ኢኻ እንተ ወዲእካ ክትስዕ ኢኻ ሰባት እንተፈንፈኑኻ ብመዓልቲ ክኸብሃይም ጥራሕ ንስኻ ተስፋ ትቁረጽ ነፍስኻ ይትደርቢ ዝብል ኣባሓላ ኣብ ገለ መጽሓፍ ዘንበበተ እንዳዘከረት ናይ ባሓቂ በለት ምሸት ኣዲኣ መግቢ ሒዛ ስለዘይ ከደት ክተብ ጻሕላ እንዳኸደት ከላ ኣብ መንገዲ ዝወደቐት ዕብይ ዝበለት ናይ ኢድ ቦርሳ ረኣየት ናብቲ ቦርሳ ጠመተት ናብ የማን ጸጋም ናብ ኩሉ ኣቋመተት እሞ ከተልዕላ እኳ ሃሲዋ እንተነበረት እዛ ጓሌ ዜናት ክንብረት ፈጺምኪ ከይተልዕሊ እንዳበለት ዝኣቤት ኣዲኣ ስለዘከረት ኢዳን እግራ ኣኪባ መንገዳ ክትገብር ሃሲዋ እኳ እንተነበረት እልና ግና ኣልዕልያ ኣልዕልያ እንዳበለ ስለ ዝረበሻ ኣልዓለታ ጸላም ስለ ዝነበረ ማንም ሰብ ኣይረኣያን ቀልጥፍ ቀልጥፍ እንዳበለት ሰጊማ ኣብ መበል ሳልሲ ኣንጎሎ ምስ በጽሐት ግና ክትሪኣ ስለ ዘስተሓንጠየት ከፊታ ምስ ረኣየት ነዚ ረኣየቶ ክትኣምን ስለዘይ ከዓለት ሰንከልከል ኢላ ንድሕሪ ገጻ ወዲኣ ፈይንቲ ሰርሐት እቲ ዛሕሊ ግዳት ጸፍኢ ምስ ሓደጋ ቀልጢፋ ተበራበረት እሞ እቲ መጀመርታ ኣበየ ዘለኹ እንዳበለት ድንግርግር እንተበላ እኳ እቲ ኣጋጣሚታት ስለ ዝተዘከራ ተቀላጢፋ ናብ መሬት ምስ ረኣየት ስልጣንያ ካብቲ መትሓዚ ወፂኡ ኣብ መሬት ዛሒሉ ተዓዘበት ብዙሕ ከይተገደሰት ነታ ዝረኸበታ ቦርሳ ጠመት ምስ ኣበለት ተመስገን ኣምላክ በለት ካብቲ መሬት ተሲኣ ክዳና ነጋጊፋ ብቕጽበት ካብቲ ቦታ ተሰውረት ነደይ ብዛዕባ ዝቦርሳ ክነግራ ደዋላስ ትምክብል እንዳበለት ብዙሕ ምስ ነፍሳ ተማኸረት እሞ ኣብ መወዳእቱ ግዳ ግድን ክነግራ ኣለኒ ስለ ዝበለት ፍጥነታ ብውሳክ እንዳላሕልሐት ናብ ኣዲኣ ውትፍ በለት ኣዲኣ ንጓላ ምስ ረኣየት ማራ ሰንበደት እምበር ኣዋሉ ዝግወያ ስለ ዝመሰላ የግዳስ ነዲኣ ነታ ቦርሳ ምስ ረኣየት ኣዲኣውን ብቕጽበት ፌንት ሰርሐት ጓላ ተቀላጢፋ ማይን ገለን ጌራ ከም ትበራበረ ገበረታ እሞ ተበራቢራ ዓይኒ ጓላ ምስ ጠመተት ወዲኣ ከም ዝረኸበታ ምስ ሓበረታ ኣደን ጓልን ብፍርሒ ከንቀጥቅጣ ጀመራ እንታይ ከም ዝገብራውን ኣቕለን ጸበበን እሞ መወዳእቱስ ንፖሊስ ክነረክቡ ኣለና ስለዝበቲ ፍለን ማስቲክ ጠቃሊለን ናብ መደበር ፖሊስ ከይደን ምስ ኣረከብኦ ዝተቀበለን ፖሊስ ከይተረፈ ሰንበደ ሓንሳብ ተጸባይን ኢሉ ብቕጽበት ቴሌፎን ናብ ምድዋል ኣተወ ድሕሪ ቅሩብ ይኣሊሉ ተመለሰ እሞ ኣብየን ሰዓት ክንደይ ከም ዝረኸበቶ ሽመሙ ሓዊስካ መዝጊቡ ንኢስራ ደቃይቅ ክጽበይ ሓቢሩ ኮፍ ከም ዝብላ ገበረን ካይደንጎት ግዳ ሓንቲ ተንኪፍካያ ተረሳሕ ማይ ዘይተዓመት ምስል መኪና ኣብ ኣፍ ደገ እንዳ ፖሊስ ደው በለት እሞ ኣብ ሓምሳታት ዝዕድሚኣ ሰበይቲ ንሳን ጽሑፍ ኣገዳዳን ብተሓዋክ ሕሩግ ምስ በለተን ፖሊስ ነታ ጓል ኣዲኣ ነታ ሰበይቲ ብሓባር ገይሩ እዚ ድዩ ቅድሚ ቁሩብ ሰዓታት ጠፊእኒ ኢልኪ ኣመልክትኪ ዝነበርኪ ቦርሳ እወ ንሱ በለት ሰበይቲ ብተሓጓስ በሊ ኩሉ ንብረትኪ ፈቲሽ ከረኣይሙ ምስ ተባሃለት ኩሉ ፈቲሻ ከምታ ዝነበርታ ምስ ረኣየት ሃጎሳ ዶስ ኣነትሉ እወ ከምታ ዘላተ መን እዩ ረኪቡለ እንዳበለት ቆልሕ መልሕ ምስ ኣብዛሐት እታ ጓል ምዃና ምስ ሓበራ ደጋጊማ ሓቂፋ ሰዓመታ ምስ ፖሊስ ተመሳጊና ምስ ታጓልን ኣዲኣ ብሓባር ወፃ ደገ ምስ ወፃውን እታ ሰበይቲ ኣመስጊና ምስጋብ ሰኣነት ኣስፊቀን እናኽን እንተ ሓገብረልክን በለት ባህል ልምድን ሕብረተሰብና ዜናትና ኣይንደል እንዳበለ ስለ ዘዕብየና ጓላ ኣይኮነትን ካልእ እንተ ዝረኽቦ መረከብ ነይሩ እንዳበላ ካብ ኣባል ሓደ ከም ዘደለ ምስ ሓበርዋ ድሓን ምሆጂ ገዛኽን ከብፅሓክን እየ ፅብሓ ግና ብንጉሆ ክመፃክን ኢላ
ገዝአ ምስ ኣብፅሐተን ኣብ ከምዚ ገዛ እንዳነበራ ዘይምስሰን እንዳገረማ ንገዝኣ ከደት ንፅባሓይቱ ከምታ ዝበለተን ዝተፈላለየ ዓይነት ሕጃባት ሂዛትለን መፀትሞም ግድን ምሳይ ከይልኩ ክትምስሑ ኣለኩም ስለ ዝበለቱም ኖኖ እኳ እንተበለዋ ግድን ኢላ ምስ ረበሸተን ኣደንጓልን ሃራ ኢለን ተበገሳ ኣብ ኣፍ ደገ ገዛ በፂሓ ክላክ ምስ ገበረት እቲ ኣብይ ካንሸሎ ተኸፈተሞ መኪናኣ ኣሸገት ማዓጾ ከፊታ ንቅድም ወሪዳ ንኽወርዳ ማዓጾ ምስ ከፈተትለን ኣዲኣ ድሒራ ኣርሴማ ወረደት የግዳስ ኣርሴማ ካይሰጎመት ደሪቃ ደኣ ተረፈት ሕርመት ልባ ብፍጥነት ሓረመት ስምዒታ ተሓዋወሳ እንታይ ዝርኢ ዘለኹ በለት ጹም ብግዲኡ ኣብቲ ካንሸሎ ስለ ዝጸንሐ ማዓጾ ከፊቱ ነመንጋሸን ኢሉ እንዳተዓዘበ ኩሉ እምበር ዓይን ንዓይኒ ምስ ኣርሴማ ዝተጋጨውን በለ ፍጹም ወደይ እዛ ምጭቱ ጓልያ ቦርሳ ዝረኸበትለይ ሰላም በለን እንዳበለት መሪሓተን ውሽጢ ገዛ ኣተወት ፍጹም ድንግርግር እንዳበሎ ሰላም ድሕር ምባል ንከኣቷ ብኢዱ ኣመልከተለን ሰበይቲ ንጓላ በሊ ክብራት ኣጋሽና እዘይ ምስ በለት ኣዲኡ ንፍጹም ንኣርሴማ ምስ ረኣየት ብስምባደ መኪኻ ተረፈት በላ ኣደ እዚያ ምበኣር ኣርሴማ ድኻዶ ተመሲሐ ዘይድረ እንዳበልኪ ካብዛ በርክቲ ፍጥረት ትፈልኒ ህኽትብሊ ዝነበርኪ ምስ በለ ቦርሳ ኣስተረኸበላ ሰበይቲ ኣባዩ ትኸውን ዘላ ነቲ ኩነታት ኣፍልጦ ስለ ዝነበራ ንሳውን ብስምባደ ኣተሓላለ ፍጥረት ነዚያድኹም ኣይትኮነና ገለ ትብልዋ ዝነበርኩም በሊ ብስም ኩሎም ስድራ ይቕራ ግበረልና ዛጓሌ እንዳበለት ዘረብኣ ቀጸለት በሊ ዛጓሌ ኣብቲ ዝረሓብኪ ቦርሳ ብጣዕሚ ኣገደስቲ ሰነዳት ፓስፖርት ናይ ሰብኣይ ናይ ሕክምና ወረቐት ነይርዎ እቲ ናይ ደገ ገንዘብ ኣቦቱ ከሎ ማለት እዩ እዚ ኩሉ ገንዘብ እንዳረኣኺ ንፖሊስ ምርካብኪ ዳጊመ የመስግን ከመይ ኢሉ ከም ዝወደቐኒ ኸማን ምስ በለት ጽቡቕ ምግባር በተዘዋዋሪ ጽቡቕ ሒዙልካ ዝመጽእ እንዳበለት ኣርሴማ ዓይን ፍጹም ክትጥም ጀመረት ኣባዩን መሊሳ ክትዛረብ ጀመረት ጽባሕ ናብቲ ዝመጽእ ኩሉ ሃገር ክብገስ እዛ ፓስፖርት እንደዚህ ረክባ ነይረ መተለና ኩነይረ ሰብኣይ ኣብ ሕክምና ስለ ዘሎ ግድን ቀልጢፈ ከዶ ኣለኒ ስለዚ እዛ ጓሌ በረክቲ ፈጣሪ ነቲ ግርሕና ኸርእዩ ክደልዮ ዘበለ ይሓብኪ ንስኻ በለታ ንጓላ ሰብ ክውለድ ከሎ ድኻ ክኸውን ፈትዩ ኣይትወልደን ንሰብ ኣተሓሰቡ ኣካየድኡ ስርሑ ጠባይ ክትመዝኖ ኣለካ ዳ እምበር ብሓብቱ ቁመቱ መልኩ ዓሊቱ ብሂሩ ገለ መዛዚንካ ኣብ ፍርዲ ክተቕርቦ የብልካን እንዳበለት ናብቲ ዝተቐረበ መዓዲ ክቐርቡ ሓበረቶም ኣርሴማን ፍጹምን ከዓ ፍቕሮም ከም ድሌቶም ከስተማቕሩ ቀጠልያ መብራህቲ ተወላ ኣሎ ኣብቲ መዓዲ ኣርሴማ ምስ ኣዲኣ ንኣን ዓመት ምዃን እንታይ ናይ ዓመተን ን10 ዓመት ዘብልአን በብዓይነቱ መግብታት ፍሩታታት ጽማቕ ኣይትበል መስተታት ንናይ ፀውዒ ኸነናይ ክትገድፍ ነቲ ጣውላ መልኡ ምስ ረኣያ ብሓንሳብ ተገሪመን ቆልሕ ምስ በላ ዓይን ንዓይኒ ዝተጋጨዋ እምበርከ ኣብ ገዝአን ኣብ ሓደ ግዜ ክልተ ፀብሒ ተሰሪሑ እንተተባሂሉ ሽሮ ምስ ሓምልያ ካብኡ ብዝተረፈ ወይ ሰሙመ መልኣታ ሽሮ ሰልሰኽ ኣባላ ኮምደረ ሕስር ክብል ከሎ ትቕኒ ወይ ከዓ ካብቲ ቀጻሊ ብኣፍ ደጊኦም ሓምለለክን ሓምሊ ንድኻስ ታሪት ንሃብታ መዘኻኸሪት ንጥዕና ጠቃሚት ንጅባ ሓላይት ዘይውዓለት ዘይሓደረት ሕጂ ዝተቐንጠበት እንዳበለ ንስናይ ዘይምሁ ክሳብ ዝመተሰብ ክበራበር ዘለ ዝጭድር ሻዕጥ ሓምሊ ዝሓልፍ ገዚአን ነታ ነብዛሕቲ ሰብ ብመዓረ ደኺ መሰልሽኒ ካይበለት ከይረሮት ኣብሽሮ ተብርያ ኣውደ ዓመት መፅእ ከዓ ኣቕሚ ነፍሶም ስጋ ይገዝኡ ወይ ደርሑ ይሓርዱ እምበር ካብኡ ዝተረፈ በቂ ምሕራዶ ካለ ንኦም ዋላ እንተደልይዎ ገጽ ከልእዎም ብከምኡኢን ተጠማመት ብዘይልበን ዝኾና ዓለም ፍትሓዊት ኣይኮነትን ክበሃል ካብ ምስተረኸበ እዩ ገሊኡ ነዛ ሓንቲ ኩላ ሶስኢኑ ብኣፀወ ይጠፍእ ገሊኡኻ ሓንቲ ኮሊሱ ዓዲ ሙሉእ ይግሕፍ እንታይ ደኣ ተሰኪፍክ እንድኽን ህዛ እምበር ምስ በለት ኣደ ኣባይ ንፍጹም ሃራይለን ካብቲ ተቆራሪፁ ኣብ መትሓዚ ዝነበረ እንጀራ መሳኺን ሓንቲ ሂዘን ጥራሕ ስቕበላ ዋ ጽቡቕ ጌርካ ህዛ እምበር እንታይ ምስካፍ እዩ ገዛኸን እንዲ ግዲ ምስ በለት ኣባይ ንፍጹም ድሓን እንዳወሰኽና ክንበል ኢና በላ ኣርሴማን ኣዲኣን ብሓባር ኣዲኣ ዝሓሰበቶ ኩሉ ግዜ ኣብ ኣርሴማን ፀባረቕ እዩ በንፃሮን ከምኡ ኣርሴማ ዝሓሰበቶ በዲኣ ምዃን ግድን እምበርከ ወዮ ደኣቲ ደርቢ ዘይደርቢ ንክፎ የሕሊፉ ዝህብ ኣምላኽ ብኣብዩ ስለ ዘለዎ እምበር መንደሎኒ ነቲ ሽግረን መከራ ምስ ቁሪ ንፋስ እንዳተቃለሳ በይነን ሰለይ ዝብላ ዘለዋ እንተተናባ ዘገርም ኣይኮነን ኣታ ፍጹም ወደይ ብልዓስ ከበለን ምስ በለት ኣባዩ ኣርሱ ዘይትበልዓ ንምንታይ ትስከፋ ምስ በለ
نبلع علينا بلت أرسيما نزار أنا أخذ بلندا تسكبت عدي نفسهم جنا ولا سلا زيت واحد على زخانة كتزارواي مرتساتن عدي الله كوي نمبر بونك إراك هبت جزا أنت توسعنا مسألة ولا دعني أرسيما كان أنا أنت زي سألته دخلنا تنجنا عفن في نواي مخان أبكرمي صعوب يلا تريديو زبحال أمبركة أتعاوى جنا فتكتب قلا بس أوان دات حات أبد بمعار نفسه عند فدرزت أبسجا عندك أسات جنزب عند تخلنا سلز أبيت دخلوا القلب على من الوقت دحكن ده فليك أتدخون بكم يعني نكترهم عند سلات أمه أجزاء تعطي زيت حت الله أرسيما عمّنجو ختشين سلز دليت نفتسون مستوى كساتو تخيل كمش تخدي شؤون يوان طوي شو عند بلا ملأت ختما مستوى الله عند فتاري مكارس خدي يملا صدقون عند بلت مشوش تعبدد بلت مو نتي قسقا زر إمارات بتنك عند رجسات كبحبح عند بلد بتحدى بفرحات بتحدى بتصبع أنا يتجزأ عند تدنقت بتزحب برا مسارت كده أنت كفتت مدكاسي دقي وأنت كفتت بوقا أما أنت هدي أتيزلهم كنا يوزهي كفلتاتو بين خزرخو عند بلد مس نفسها شنتاون آمن أصله توتقت بتحاوخ أنت كفتت كترخويك علتن قبل قرميت مكان تمليس كمحتات يحيش إلون تماويتا تملستمو فتصم حوي نعب حنسا مس بلد بفشكتا إيه زاقوالي أتماي مدفئ دخيس إنكي خونكي مس بلد عادي كوني لا عاويلا عباين فتصموا ما حسيني لا نعرف حوي كتوليا سمينا أمبر صغير كقدا زيت بقلب بناي جناح دمسي مستزاربت زاربا كيوسقت سقبلت أرسيمان عدي أنجنا كل نجاراتها كستفحل لاسلت أنحا نتزاربا بزحية تقدسالون فسون جنا نيديو تجوار عند حرق تسعين وأرسيمان مسكدة فسون حوي كل جزا نبي نكون ولاس بزحات سواء تكاري مالو بجها شنتي كمل كان قربي تعرفوني بين دشراكم مس بلدو فسوم انداس حق على أرس شكر كابز كله شقة هذا مركب سينكي اندابله يزوا خده كاب جزا اندافتصوم تمساجينوم قرم فلايوم نعموزا غليلا اباي حموش شحنا فان كساب كان موبايل زغزا الك انكنا زناتي وسدايلا وطط انت بلتاكم أرسي ما جنا فتيما قبلاي كعلتن انبركه اتياب جزان هيزات لنزمت هي عند تحاسوا كله اجنزي انت تقبل امنا سس اكوينو سلاستسمع يفصم اي قبلن يا زقبصت اتغالي نيابا خندي دحانا يتسكفي ناي دس كلني انت بلتاكو دغاغيما أرسي ما جنا حاسوا كتقيراي ترأيتن بلده حنزاو غالي نكلو مالت لوندو اي تحمق حرايدو أوراق عن زاد خطولي تمهرت خصت قبل كهزي لمبا من دخجنا أبتر أسل لبنا حقور ملأ قبل الكيلة إنبر كياب حناز قنا سبا بقاليز فلتو أبجز أنا مالي إزب العقلون أعيدنا كريئة ويسب نساها نبرخ عند فلتكس وهذا دي خفتير الله كند شحبوا عند بلت مري أدها كم تجبر ناجي رافان وتام دقن سوتsa أترسم أقوله كم زخمة يجاري خديزة لو علاس درو مجرم كودي أخي مس بلتا هلا ده مجرم طرح مس بلت هو كم يزبلت صبو جزا نيبا حق بزيك العالم ولا نحنت مقالت تكون نكير نبلو مس بلتا عند صحات نصات إلى حرسي ما تقبل عبيلا متيم لاقص أخي أيود عن عندي أنت عند بالك دخي أبي خنادم سابز نبر كم جزء نبر كم جرويتاي كونن تخفات تصبق أتاناتك لألوان بالستيا ناي سبر إخا تصبق مناي أي تصلعن عندي قنا ناتهم دار أخا ناتناتك حيوات أكن لتناشو كم ناتهم كتكون من متصاري كم ودا يكونن أدا سلازي عدي هانت معالتي كابنايزي أم زقفح جزا عالكي قيسان اللي نس هترح حلو اللي تعال ليلا حقيقة مس عمتا أرسي ما بالي ما أسي استماصل حالي زين تصاتي لي ماجم وازا يتصلعن عندي زين السخاب تحت فتعري من تسفى لنا دي وزا بالي أبت مهرت خطرح صايت كتمهر انبر كل خبت صحي نمني لو فتعري دحرك دكنتي زلنا بر فقر سب كم حص أواحري من دل يابز جزاوتنا بكفو عينو يزرعنا إذن بقال أبز أجي قد أرسي ما بالي أنت هذا أقصى هجي بزعة تصوم زي نجار كني مس بلتا أتدا أتدي فيزا كده أنت زجاز عليه نسو كوي نسو فليت عندي مالتي سي
انت اوانكي اركب كل نفقر يقليلي بايكم مسبلت كل لبي مشيت إلى مسوت أنا أخونا نيل سئلن بر مسبلتا عتده دحن جزا مسبت حنا قسيله كل كرد أكي مسبلتا إلكي هالرئيسة قالي جزا مسبت حنا جنا كترس عسى كيت فتني مسبلتا أجخ بلت أرسي واندا سحقت ما قبلت عدي إن فتسم نابت مدك أس إبمخاد هجي عدي سلازلا إلى له صباح مسكدت جنا وينتا تمسيحة زي درار تمرز ويخان عاي مسبلتو فتسم إز زراباتات سيلا زرابربو سأمم إذني هوا كمزا زي سمع سؤالا أتنا حاكي مسبلتو قدام هالرئيس سمعك لخو انكو حطرح عبايا أتسأل أتأمبر دليت كتزاربي كاو أرسي ما زفلني موت ترحيو مسبلا إلكا الرابل أنت كم زقبر كاريكا إلا تسأر اندابلت بحايلنا تمعصو قم أبي العزوات أرسيما كرمي معصو نبيت مهرتي مقصاو نسكلا انداغيت سلازر كبتا انت تحاغستك كوينو غنا لالعقن سلازويت تنفاسا بافاك توص سلازدليت نفسك ترغاغ اندا تقالست كلا متى مقنقنتا غال ايتي قرديد بقى اخيلكي تصغيخي ገንዘብ ሰብ ክትበሊ ለማኒት غال ለማኒት አዳ ኸዋን ፉሌ ዝሽቅጥ እንዳበለት ስለምን ተህሉ መስበለታ አርሴማ ከበለሰትላ መንገዳ ሰላ አጸለት አትና አሁኪ ካፍጽሜን ተዚርህኪ ገና ካልአሎ ከርኤክ ሕራይዶ ኢላ በጸጉራ መንጫ ንድሕሪት አትሪፋ ገሪፋ ተኸደት አርሴማ ከምና ቀደም እንተ ዘኹንሲ ጫጭ ኢላ ድሮ በኸያት መስኮነት ነራ ካብታ መስጽም ዝተላይት ላግና ተብአት እንዳወሰኸት ስለዝመጸት زبالي بالي سلاز زبالات بزح زي تقدست الله أب أرفتي كنده جزيدا نسو هجاز على لومس أنا هجاو زي لا أرسيما كوكان باستن جزيئة أب تكل جزيء كوف الزولولا مسكدات فتسم بجديو أب إذا كده عندا بلا كم عادو هرجاز بلاتو كوينون أب إدو باستن كوكا مصر عيد بجهب أحد ما ألتس قدم كام مس بلاتو هلا أرسو شكر هجي تساكف كجلدي كوخا كتجاوزنا حاسبكي هم إلا أنت أدينك جنا داس كولاكي كابز أنا بتاع نقرر موس تسعر يخفل مسبلا كونيلو كم سعر عند فلتا ترك أيقان دو كجوي ماكينا لميدو قرب أقرب مزق وعاز كم زراخ مسلس فلت أما ما نكفقدنا ما بقسي عند بلتو كلا جنا ماك أنت مسمع حاجته الرق بلتو مو تفتو كري مسيلك زي جنزك بدلا نزي أس أنت آخر إخلا كبا أنا دوب أثرت إيدي سبق مسبلته أتسب أيتسم عندخي جنزبي تعرف ولا أي تبلع أن أنت أي ملكتك أنا كوز جرماني مخانا صغير كيخي نأقول عرسو جمري له عند تبقس كله نتخوخا أفسي سن آخدا فتسوم كركبانكا حاسيو أنت نبرا دحانا أقواني نجيران جدفن سلازبالتو أرسيما ما أنت أكبل جدفن فتسوم جزا مسكدة عدي بسلامي تقبلتون امبركة مكانا انت أرسيما دويلا صعب سلازقربت الله كارنا سهلاز انحتو مغنياتو فتسيمو مس أرسيما بقيقا يكون كرعا عدلنا دخا مسمستو طرح خيد علو امبر انت زي عمخا ممن تاريو كم سبكا زربح سرح زيبلن فول ماستيكا شجارة مشكات قليلكا زروالو دخاس نمنتا يفتر متصواصب تعلم مزيم تقصيرنا قصر حزب عالم يوسخال يبحل عند بلت كابتا بزع أرسيما سمعت لام عالتي كتقسنيك عالتن كوينون نكت فلالين بزح سعرتاتوكا انت كايدت فلسيم كسلتايك عالن اكو عدع بنس عروسات إلى جز عزمة سعد دحان بلا مسمع عندها عبيخاني كسافجنا أحاك بلندي تتسمي متسنهي كاريكي نستا شكاتي تفول عادع انتاي كمز قبران عند بلت كم عملا فكراوات سعد كوينون فتسوم نياديو زربا لميدوكا انت كونا انت امصا زيت قال كمز كونات سلازفلك كلا كاتغبرن بتعامه تحاسبهم
أرسما تعمت بليا دحي أدعاه تجبر نبت سرحة كيدا أبكونا كفيلا عند شايت أتزلازنا برا أدي أنا تقرن نفاس تحرمو زلاك أغلا أتا كند كله نجارات رئة ولا كمنا تاخد كون سلازي دلي أتصاليت مسأي جزح كونك أصنعي ورايت محرت جبري تلاقى أنت خونات أرسما قدا أنت كلنا كتب رأسلة دلي سلازي سمع عربية قدي فاتها سمعنا دو أرسما قالي كم تزعل الكني مسفتهم بتعاملهم تفاقروا نسو أيسأل أخون دي يقداس نقدم تمحرت خنت تجبري محشن دحرك أنا ديو أي عاقين دخي حيالات مثل كرم حجون تفرحني رأي الكني خي بجا خزاكو علي رأيك يسناكي كابزون جازا راح أي مسبلتا عتدا هو أدي برتأت النجنا مش فقري نكله تسعري أخي تبلي سلازي بفقري كله كنسابرينا طرح أي تجعنا أي مسبلتا عند إذا قالي أناس يفرح له هابتامات جنزاوم تعاملهم زي جبرو يملون دفن كابلو إذا قالي برختي أرسما قالي أي من تخيلن دي كارتر زلزله مسبلتا يرد عن ده كأساني فتارك هلني كرم حجي هايمة كاموت زملت قصالة فتران دي مسبلتا أول نصوص حق هي قداس أنا سنت ترفكي يحيش بحالتي مسبلتا دهنا تدا أتشجرندو صباح قدا جزا مساناك مسح مسعيلي له تمسينا بجزا جرنا بحابار نتمهر تخنكينا مسبلتا أدي بسم بعده أما ولا حدا كيتدا لنا هندو دخت نقرني بلكي دي هتندا سجا كيتا أتصو كله فرق كيلو سجا جزء خميس عند ولد جنزا وس مسقابلة الله هتدا سجا دا أنت يلبو كيار كونو شروك نبلينا مسبلتا يلكي مهانا حق خزاقوالي توقابلنا نقربلو أنت دلي بخارا بفاركيتا أنت دلي بنجرا بدلي تبلعيا دحر براب تخفلي تقرات كيود مسبلت تتعايزن بس حقرتن بلا أتي أرسما قالي نفتهم جزء سبوكي كحبير كيدخي ولا سنتي دونجي كو مسبلتا أرسما تقبل بلا حق خد وسيد مكريو عند بلت خلاقنا نادي تليفون كدول سلسمعتا نسي زخون إلى مستأمتت فتسوم سلسنها عند ذكرنا يكون عدا عند بلت تقبل بلا حيلة فتسم هاي متسيخاتو مسبلتو هو أفدقكم ديز اللخون أبدا انتايد أحيس كن أتوي مسبلا نتساقلا هيزاتو نغزا مسعاتبت عدي أبت صبوت أبلا سلامتا دحري من لوات كوف كمزبل قبرتهم فتسون كوف مسبلا قدامي زقبرو نغر انتانيرو نتات أباب غزان دقاقيمو بأينو مكلاليو نزي زستبحلت عدي إهي فتسون ودي جاري مكادو همنت عينت جزين زنابر أزلا عند بالك مسبلتو سلست سكفة نو كم أيكون يلو دن بلا يقداس أتفل اللي نينابر فتسي ما يتوحد اللون ناتو مدك أستكفلي كم ناتم جزا أتصبعات قفح مخانو بالتعامل كتردو عدن قصو كم يجيرون كحجزان كم زلو نقلتو كالسلاسل جمرا إهي فتسو ودي انت يدعى أو حسب آتيخا مو أرسما قالي تمهرتي كيرفدكم مسح قراربي مسبلتا هارايلا قراربت مو إيد محيص أبي أمتعا ندعا مجمرتا شعونا فتسون مسساقرات أب حيواتو نمجمرتا جيزي كامزي قات موسلز نبرا دهام بعليك حيص أبي مسبلا دهانا سألكات حيص أبزود دي عيت السكف مسبلتو أدعا هاراي لستحيص أبا بلزود دي كم تنا يجزاكم السجايل شروينا نحن نبلع نمخانو شرو تبلعدو مسحاتتت قدنك عبر ماما مسبلا دحان سوس أرسما قولي تام تجيرا سريحة لك أيار كفونا كاين عند بلت سبابي حاكبل أجمرو كوينو جنا عدعا كابنا عاتبل نأرسما تقول لساس لزبزه كي تقرمي ترفن انبركة عبقت ولا دا أكل طرف زبلا انت حلوه مش كولا لسو أو حدا معد خمان عيك ربونيم ازتات كمزقن أقبرو بلا أمبر زودي تصبو جيركا أي تعمد كان دي مسحاتات عدئة تعمتن برماما هالرابل زودي بلا عبلمو نتم هرتكم كيدو ساعات كاي أغلقكم مسبلت هالرابلو أرسمان فتسومن
كمي مفتصم حوي جزانا رخبكايا جزاوتنا خايطف أكن كتمتص خلها مس بلتو أرسيما نتمحر تخدو أوتوبوس اندا تصبيو هلا أرس شكر زيتي أوتيستانا بصحين زخدا دحركا أتي وشتي جزاكمي زي فلطوني رمبر قرم حجي اتفالما قص كتكل ان خلخي ددحرخ اندا حركو كاب حدم سلسته غزي كساكاوي اف دغخون بصحيره جزاهم غنا كابانات ابي مسبلا كيد غناي مونزيها تي كحبركا خلخو بزح زي تقدسكا وو طرح تبل نيركا مغبنا كو استسمام اكاحت مسل دارغا شان ملاتي بين خودي خايا مسبلتو مش ده كما ازغبر أتي فقرهم جنال لمن عقليني حنسا كمس جزاي فقديو مسبلا أواي كتر إذا قدني في اسم حوي نعنابل كم زحبك بأوتوس مخر أنتي كم زمسلومي كتأمخا عند بلد نبتدر جمال أزنبرت أوتوبيس مريحة أوتو تمو حساب كتكفل إلى إيدا مسدرت أني زكفل إلو 100 أفا مسوت سأل نعبجها كلتنا أفا كنكفل سي 100 بقالي كفل قلفوس لزبلتو هارايلو نسا كساب تخفل نقرميت حالفو دوك بلقوا انت حاسبه امام فداس مخار تمحاروس لزنبره اوتوبيس بزح سبات هيزا سلازنبره تقرارو سلازتوحله دافيهم دفافيهم ناب قرمي زبصحو كوينو غنا والاكوا يصقطو دامبر كمزي فولي نغير كوينو سلازتسمعو ايصلون ارسيما حساب كفيلا نافصمكوا انت قامتت كتريو سلازي قالت موريتهم سلازي فلطو نابو كتكير سلازنبرا دافئا اركبتمو يهي فصم حوي صقايتهم همش كدكم يلسلز فرحكو كينبر باغرنا مسكرنا نيرنا مسبلتو دحان ارس شكور ايصلعفو بفلاي مساخي مخانو مسبلا دحان نسوس ابزانه تمحارو غزي انداس حق انداتا لاغص سب سلاز خيد رغاغيصم سود اخاشو صبو غيرو كرد اكاي كنا حنسا بنسم كمثال ايصلاني ايمسلكا مسبلتو صبو خلخي ارسو بلا مو فصم حوي چاول تايدا الا تكاكو ايصغم نيرو جنا ساعات مئتو اخيلو اب عرفتي يرخبنا يقداس نيلو انت باست ابايا مسبلتو ارسو كان باستوكينا كيري طرح دحر يرخبنا ايلوا ننا بكفلو مامرهم ارسيما اف كفلي مسعاتوت نيكوزر ممهر مصيك محرم دحري مصناح كمت كل غزي زغبرو اغا مودا ساعات زطقوم ነገር ነጊሮም ዝወጽ ሕጁን ዘረባ መስጀመረ ጽም ኢላ ክትሰመ ንእዝና ዘዳለወት ከምት ዝበልኩም ልሎም አንቲ ቀልጠፍ ኢለ ንግሆ ካብ ደቃስና መስተስ አና ክንገብሮም ዘለና ሓሙሽተ ነገራት ክነግረኩም ድልዋ ዲኹም መስሓተተ እንተስ ገሊኦም ካብ ኤክስ ዋይ እንዳበለ ዘሰልቾና እላሉ ይሕሸና ዝበሉ እንክመስሉ انتس بلبت حابيسوم يسمعوا كوينوم بمولم او مسبلو كفلي كساب كجدد زدلي صبق امبر اتقدماي كنغبرو زغبانا ነገር انت حاليو نتحدث معالتي كنرئ مبقانا نتنملخو املاك ممسكاني امبرك نዛ حدث معالتي كري اندادليو بدقسوم كندي سبات نዛ نبر العالم يسنابت واسلزكونو ስለዚህ አከንድ ሞባይል ካለ እንት ሐሊና ተቀዳዲና ናብኡ መጓይ ነፈጣሪና መንግስቲና ብሩክ መዓልት ንኽንውዕል ጸሎት እንተን ገብረ ተመራጺ ካልአይ አወንታ አራህ እስከ መብጋሲ አብዝ ዓለም ክሳብ ተነብር ዘለኻ ሙሉ ሰብ ዝበሃል ስለዘይለ አከንዲ ጎዶለታትና ንጸብጸብ ዘለና ብልጽነት አወንታዊ ነገር እንደ ሐሰብና መዓልትና ሕጉስት ኮይና ክንሐለፍ ክንጽር አለና አንበር ክስተኾ ከምዘ አለው أنا جنا كم زي بليل عندنا لنفسنا مسمى ما ينور درا أتابت هذا زيلو أبانا زيلو خا أبتكلا ألو هبتكون لها ولا دلك هكون بزي قدس مول أسب زبحال بحث إرسل زيلة أبتي أون تاي يقول نخا زيادات كور أتي ألو تاي يقول نتاتك زم أرار أن تكونوا كتم أراري فتن أنت زي كونوا جنا أبتي تصب يقول نتاتك دهب أمبركة أب ألتاي نجار أنت نتكور أنت خوينا هنقولنا بأم سلزتهاز نتمهرتنا سرحنا نسلامنا نمعالتنا نزل بداهنا كسنا كنا نايكالي سلازي ألم تمل الآيات مخانا آمنا كفا تصبع يحلخ رخب سآم بزيك الدس
ተዘርዚሩ ዘይውዳእ ጽቡቕ ጎነታት ስለ ዘለና ኣብቲ ጽቡቕ ጎነታትና ኣድሂና ንዝያዳ ለውጢ ምዕባለ ክንጽዕር ኣለና። ሳልሳይን ቀንድን ኣገዳሲ ነገር ከዓ ሎሚ ዝኾነ ኣቕሚ ዘፍቀዶ ክሕግዝ ይብል። ዝኾነ ይኹን ብዘይገድስ ኣቕምኻ ዘፍቀዶ ክትሕግዝ ክትብገስ ኣለካ። ንኣብነት ኣባይ ሰበይቲ እኽሊ ተሸኪማ እንተሪኢኹማ ገና ካብ ድቃስኩም ክትስኡ ከለኹም ዝወሰንኩሞ ስለ ዝኾነ ሃንጎንኩም ንዕለቱ ስለ ዝእዘብኩም ንክትሕግዟ ድሕራይ ክትብሉን ኢኹም። እግረ መንገድኹም ከዓ ዘይሓሰብኩሞ ትምረቑ። ኣብ ኣውቶቡስ ከምኡን ኣብ ቤት ንጥኑሳት ብሓፈሻ ካባኹም ንዝኣቢ ሰብ ኮፍ ኢልኩም እንድሕር ኣለኹም ተሲዕኩም ኮፍ ኣብልዎም። ለውሃት ሃልዮት ኣርእዩ። ንዝኾነ ዝተጸገመ ሰብ ሓግሱ። እዚ ህልናዊ ዕረፍቲ ቅሳነት ዕጋበት ክህበኩም እዩ። ብዝኾነ ንእንግሊሽ መምህርኩም ኣብ ኣፍ ደገ ይጽበሎ ካልእ ግዜ እተን ዝተረፋ ክቕጽለልኩም ኣብ ልብኹም ይሃድሮም ምእንታን ህይወት ክትቀለልኩም ሃራይዶ ኢልዎም ነቲ ኣብ ኣፍ ደገ ዝጽበ ዝነበረ ናይ እንግሊሽ መምህር ይቕሪ ተሓቲቱ ናብ ዝቕጽል ክፍሊ ኸደ። ኣርሴማ ግና ብፍላይ እታ ካልአይቲ ዝበላ ኣብ ህይወታ ብዙሕ ሓስያ ኣውሪዱላ ስለ ዝነበረ ነተን ዝበለን ደጋጊማ ተሰላስል ዝነበረት። ፍጹም ዋላ እኳ ኣብ ቤት ትምህርቲ ጽቡቕ ግዜ ምስ ኣርሴማ ይሐልፍ እንተኾነ ገዛኣ ብዝኣተወሎ ግና ጽቡቕ ነገር ኣይጸንሖን እዩ እምበርከ ኣዲኡ ወረብ ብገለ ስለ ዝበፅሓ ካብዛ ጓል ዘይትረሃኢኻ ተፅረፈና ኮ ኢኻ ዘለኻ ዋላውን ክትምርኦ ምስ ትደሊ ምስ መዘናኻ ኢኻ ክትምርኦ እምበር እንዳበለት ሃንጎሉ ስለተናውፆ ቀሲኑ ኮፍ ክብል ኣይከኣለን። ሎም ኣንተ ግና ናይ ኣዲኡ ዘረባ ካይገርሞ ኣይተረፈን። ስምዓነ እንዶ ፍጹም ወደይ ካብዛ ጓል ረሓቕ ተባሒልካ ምስማዓ ኣብይኻና እንዲኻ ሕጂ በቃ ይኹነልካ ስዒርካና ኣለኻ። ክንደይ ግዜ ደኣሞ ክንቋየ ክነብር እንታይ ደይ ሓሲበ መሲሉካ ጽባ ንህቦ ንገዛ ኣደማሙ ጽቡቕ ጌርና ኻንላለ ግና ብንጉ ሃራይዶ ዝበለቶ እንዳዘከረ ደጋጊሙ ኣብቲ መደቀሲኡ ኮይኑ ምስ ልሳሉ ዝቐጸለ እንታይ ሓሲባ ደኣላካ ምባሉ ናይ ዕረፈን ነብሓቃዳ ዋላስ ትጻወት እያ ዘላ ኣንታ ኣብዚ ገዛ ጥራሕ ሪእትያ ገለ ከይትገብራ ስኢልካ ደሞ ካብ መሬት ተስኢኻ ኣድማ ይበሃል እዩ። ገለስ ሓሲባት ኾንያ ከእድማ ዶ ዋላስ ይብል እሞ ምዃነ ኣነ ከለኹ እንታይ ከይትገብራ ምእደም ይሓሽ ኣብ ዝብል መደምደምታ በጽሐ። ፍጹም ንኣርሴማ ኣዲኡ ንገዛ ከም ዝኣደመታ ምስ ነገራ ቅድሚ ሕጂ ብክፉ ዓይኒ እንዳጠመተትን ደኣ እንታይ ኮይና ኢላ ስለ ዝሓሰበት ነዲኣ ምስ ነገረታ ድሓን ዛጓሊ ኪዲ ምናልባት ናብ ልባ ተመሊሳ ትኸውን ስለ ዝበለታ ቦርሳኣ ሂዛ ብኡ ጌራ ናብ ትምህርቲ ክትከይድ እንዳ ፍጹም ዝበጽሐት ኮይኑ ግና ገና እግራ ኣብታ ገዛ ዘንበረትላ ሰዓት ጽቡቕ ነገር ኣይተቐበላን። ኣዲኡ ከምዛ በፍሽክታ ዘይተቐበለታ ንፍጹም ኣርሒቓ ምስ ኣውቲስታ ገዝኦም ንድኳን ልኢኻ ሰራሕተኛታት ከለዋ ክንሰን ነቲ ገዛ ኣኮስቲራ ከኣኽላስ ከተወልውላ ዝጀመረት። ኣርሴማ ግና ዋላ እኳ ክንድዚ ዝኣክል ገፊሕ ገዛ ብጌጋ ኣጽርያ እንተዘይፈለጠት ብነፍሳ ንፍእቲ ኩሉ ናይ ገዛ ስራሕ እንዳሰርሐት ስለ ዝኣበየት ዋላ እኳ ድኻም እንተገበረላ ይጸገማን። ኣደ ፍጹም መልሓሳ ጥዑም እንዳተዛረበ ግብራ ገና ሕማቕ ዝነበረ እቲ ገዛ ምሽ ብሓንቲ ሰብ ብሓሙሽተ ሰራሕተኛታት ከማን ክተጽብዮ ከቢድ እዩ። ሳሎን ምስ ወደአት ናብ ዝተፈላለየ መደቀሲ ክፍልታት ረሓፅ እንዳንጠብጠበት ክትውልውል ድሕሪ ምጽናሕ ደኻም ስለ ዝገበረላ ኣብ ቅድሚያ ጸንሓራት ኮፍ ምስ በለት ኣዲኡ መጽያ ከምዛ ከፊላ ተስራሓ እንታይ ደኣ ስራሕ ከይወዳእኺ ኮፍ ኢልኪ ውዲ ኣብሌሞ ቅድሚ ትምህርቲ ሰዓት ምእኻሉ ክዳን ክትሓጽቢኺ ምስ በለታ ኣርሴማ ብሰምዐቶ ተገረመት። ጥራሕ ዘይኮነት ሕርቃና ጠርዚ በጽሐ ኮነ ኢላ ከምኡ ተገብራ ከም ዘላ ይሰሓተቶን ኮይኑ ግና ምእንቲ ፍቕሪ ምእንቲ ፍጹም ክትብል ክትጽመም ዝወሰነት ከምኡ ጌርኪ ኣይጠምትኒ ገዛ ምፅን ተበልኮኺ ዝፈተኸ ኾኒ መሲልኪ ካብ ዝወዲ ራሓቐይ ተባሂልኪ ምስማዕ እንድኺ ኣብኺ በሊ
أنت تمرئي خا موال كان دات ساخي كم تنبري ازي مبغسي ناتو مرعاي بقدمو قدا مزنا خزي طمتي دخا اب كتفرس زدليت غزا اندا تقمطكس رايس كن زغزا نمراس يبخي مش حقي ገንዘብ ደለኺ ንወዴ ከም ዝቀረብኺ ማስተፍኒ ኪዲ ጥራሐጅ ክዳውንቲ ኣብቲ ደገለኺ ህጸብዮ ምስ በለታ አርሴባ ነብአታ እንተ ቋጸረትኳ ጥብ ክብላ ሳይተራአያን ብውሽጣ ግና ደም ትነብእ ነበረት ሰማዓስ ፈቲ ሱን ኮይኑ ተፈጢሩ ድሓር ከዓ ዝምሃር ዘለኹ ካብ ድኽነት ከምልጤ ወአነ አርሴማ ፍጹም ኣብ ሕማቕ ከይወድቀን እምበር ኣብዚኦም ገዛ ምእታው ማለት ከመርገም ይዝቆጸር እንዳበለት ኣብ ሐሳብ ኮላ አተናኹከ ምስ በለታ ዘረባ ከይወሰኸት ካብቲ ክፍሊ ወጽያ ናብቲ ተቐሪቡ ጽብያ ዝነበረ ክዳውንቲ ምስ ከደት ከምዛ ሰጥበልስ ተባሕለት ብደዋ ፈዚዛ ተረፈት ምሽ ናይቲ ገዛ ናይ ከተማ ሙሉእ ዝተኣከበ ክዳውንቲ ዝመስል ኣነ ደይ ክሓጽ ዋላስ ኢላ ነበዲኡ ምስ ጠመተት ገና እዚ ቀሊል እዩ ብደው ክሲኡል እንታይ ከም ዝመስል ከርእኪ ፈቲኸ ብምርጫ ክትሳቀይ ዘለኺ ካብ ወዲ ተራኸ እንተኾንኪ ግና በዚያ ጌርካ ክትከደ ትኽእልኺ ምስ በለታ ህልክ ስለዝሓዛ ካብ ፍጹም ሞት ጥራሕ ዝፈልኒ እንዳበለት ክትሓጽብ ጀመረት ኮይኑ ግና ፍጹም ድሕሪ ፍርቂ ሰዓት ህጽቡ መጀመራ ምስ መጸ ንሱን ተገሪሙ እንታይ ትገብር ከም ዘላ ምስ ሓተታ ገና አርሴማ አፋ ከፈተት ከላ አዲኡ ጥብ አቢላ ብጣዕሚ ንፍእቲ ሓላይት አፍቃሪት ያዘላትካ ዘይትገሽ ከማን ወይ ደስ ክትብለካ በአላ ካብ ኮፍ ዝብል ገለ ክገብር ምስ በለተኒ እሞ ክዳውንቲ ዝህፃወሉ ኣብቲ ማሽን እትዮ ምስ በልክዋ ስለዚ ፈልጦስ ብኢደ ካሓጽበይ ሸኒ ምስ በለት ሃራይለ ዝሓብክዋ ምስ በለቶ ተክባር ናዲኡ ስለዝሐረቆ ንእሙ አርሲሉ ጎቲት ሂዝዋ እንዳን ጸርጸረ ንደገወጸ አዲኡ ከምዛ ጥዑይ ትገብር አዲማ ኮኔላ ከምዚ ምግባራ አሕረቁ አተአርሱ እንታይ ደኣ ምስ በላ ደሓነ ፍጹም ሓወይ እዚ ተራ ነገሪ ማዕረከ እንደይ አዲኻ ከም ጸልአን ሕጂ ጽቡቅ ገይሩ በርሂለዩ ፍጹም ሓወይ ደኻ ምዃነ ነውሩ ድዩ ምስ በለቶ ብጣዕሚ ስለዘደንገጸቶ ስሕብ አቢሉ ኣብ ሕቕፍኡ ሸጎጣሞ ከሞ ኣይትበሊ ኣርሱ ሽኩር እዚ ንፍቕሪ ዝኽፈል መስዋዕቲ ሰብ ከዓ ሎሚ ረክብ ጽባሕ ይስዕን ካብ ናትና ህይወት ናትኩም እንዶ ይበልጽ ሰብ ድኻ ዝበሃል ብገንዘብ ዝኾነ በተሓሳሰብ እዩ ንስኻ ንሱ እኩል ተረፍ ኣለኪ እንዳበለ ጸጉሯ ደሓሰሳ ነሳ ገና ኣብ ሕቕፍኡ ኮይና እቲ ኣብ ገዛ ውሽጢ ተዓቂሩ ዝነበረ ምብኣት ድሮ ፈርሻሓቶ ዝነበረት አርሴማ ዋላኳ ኣብ ክላስ ኣካላ ኮፍ ኢሉ እንተሎ መንፈሳ ግና ኣርሒቁ ጌሹ ዝነበረ ናይ ኣዴ ፍጹም ተግባር ፈጺሙ ከቕስናይ ከኣለን ካብ ኩሉ ዕረ መልሓሳ ኣብ ሓንጎላ እንዳተመላለሰ ኣሸገራ እዚ ኩሉ ኣዴኣ ትሕቲ ሰብ ከይትርአ እንዳበለት ንብዓላ ክዳን ከይቀየረት ፉል ማስቲካ እንዳሸጠት ብቁሪ እንዳተገርፈት በጌጋ እኳ ሓንቲ ነገር ከያጉደለትላ ዘአቤታስ ከምዚ ጌራ ከተስተናዓቃ ህሉፍ ሓሊፍዋ ነዲኣ ክትዝልፈላ ፍጹም ክዋሓጠላ ስለዘይከኣለ ኣከንዲ ናብ ትምህርቲ ተድህብ ሓንጎላ ዝተሰርቀ በሉ ከምቲ ኩሉ ግዜ ሓደ ዝጠቕመኩም ነገር ወሲለኩም ክወፅእ በለ ናይ ቁፅሪ መምህሮም ንኽወፅእ 10 ደቂቃ ምስ ተረፈ ክምህሮም ድሕሪ ምጽናሕ ተዳሊኹም ዲኹም ምስ ሓተተ እወ ምስ በሎ ኩሎም ብሓባር አርሴማ በስም ባደ ካብቲ ኣታቶ ዝነበረት ናይ ሓሳብ ማዕበል ስለዝወፀት እዝና ንክትሰምዕ ከም መማሕርታ ብጎወልባ ፀን ክትብል ጀመረት በሉ እንተ ደኣ ኣብ ህይወት ክትዕወቱ ምስ ትደልዩ ወይ ገለ ነገር ክትበጽሑ ምስ ትደልዩ ኣቕሊ ከልዩኩም እዩ ትዕግስቲ ክሓተኩም እዩ ጻዕሪ ድኻም ክትቀልብ እዩ እዚ ኩሉ ምስ ሓለፍኩም ኣብ ህይወትኩም በድሆታት ይኹን ውድቀት ከጋጥም ይኽእል እዩ ሽኡ ከይፈተኩም ናብ ተስፋ ምቁራጽ ገጽኩም ክትከዱ ይኹም ግና ርኢኹም ኣለኹም
ቀንዲ ጸልዓይ ንዓወት ተስፋ ምቑራጽ እዩ እንተ ደኣ ተስፋ ዘይብልኩም ሰባት ኮይንኩም ኩሉ ኣብ ሕይወት ዘበለ ነገር ክትከስሩ ኢኹም ስለዚ ናይ ተስፋ ምቑራጽ ስምዒት ከንጸላልኩም ከሎ ነታ ኣደ ዘራፍ ዘክሩ ዘራፍ ክትወልድ ከላ ብቁመቱ ነዋሕ ስለ ዝኾነት ነቲ ሕፃን ካብ ላዕሊ ናብ መሬት ብሓይሊ ኣውፅያ ተወድቆ እቲ ሕፃን ገና ኣበይ ዓሊበ ኢሉ እንዳሓሰበ ከሎ ኣዲኡ ዘራፍ መሊሳ ኣብ ጥቕኡ ደው ብምባል ብሓይሊ ትቐልኦ ሽዑ እቲ ሕፃን ዘራፍ ርሕቕ ኢሉ ይወድቕ እሞ እንታይ ስለ ዝደሌታ ትቐልዓኒ ዘላ ኢሉ ክሓስብ ይጅምር መሊሳውን መፅያ ኣብ ጥቕኡ ደው ትብል እሞ ብሓይሊ ትቐልኦ ሽዑ እቲ ሕፃን ክርድኦ ይጅምር ገለ እንተዘይገይረ መቕላዕቲ ክቕፅል እዩ ስለ ዝበለ እንዳንቀጥቀጠ ብዝተኻእለ መጠን ሰንከልከል እንዳበለ በተን ዘይደደላ ይአጋሩ ካብቲ ደቂስሉ ዝነበረ ተስኡ ደው ምስ በለ ኣዲኡ ሕጁን ምስ ቀልአቶ ከም ብሓድሽ መሊሱ ምስ ወደቐ ሕጅስ ሓደ ነገር ጽቡቕ ገይሩ ተሰወጦ እንተ ደኣ ተስኢ ዘይጎየ ዋላ ደው ይበል ምቕላዒ ስለ ዘይተርፈኒ ደው ምስ በልኩ ክጎይ ኣለኒ በለ ሽዑ ተስኡ ከይኣክሎ ምግባይ ጀመረ ነዚ ምስ ረኣየት ኣደ እንዳጎየት ኣርኪባ እንዳላሓሰት ሰዓመት ፍቕራ ለገሰትሉ ግና ኣዲኡ ንውልዳ ስለ ዝጸልዐቱ ድያ ትቐልኦ ዝነበረት ዋላስ ኢሉ ንኩሎም ተመሃሮ ምስ ጠመቶም ተመሲጦም ክሰምዑ ስለ ዝጸንሑ ቀልጢፎም ክምስሉ ኣይተረኣዩን ጸኒሖም ግና ኩሎም ነናቶም ርእቶ ምስ ሓቡ በሉ ገሌኹም ጽቡቕ እኳ እንተለኹም ንሳ ግና ትቐልኦ ዝነበረት ጸልዕያቶ ወይ ካልእ ዘይኮነት ኣቐዲማ ዝተረድአቶ ነገር ስለ ዘለዋ እዩ እምበርከ ኣብቲ ዘላቶ ቦታ ስጋ ዝፈቱ ብፍላይ ከዓ ሽዑ ናይ ዝተወለደ ልስሉስ ስጋ ከም በዓል ነብሪ ተኩላ ካልእን ካይበልዕዎ ስለ ዝፈርሐት እዩ ከምኡን ኣዲኡ ኩሉ ግዜ ምስቲ ሕፃን ክትከውን ስለ ዘይትክእል ምናልባት ኣርሒቃ ምስ ከደት ነቲ ሕፃን መን ክከላከለላ እዩ ብከመይኣ ውልድ ክብል ከሎ ኣትሒዛ ትቐልዖ ሽዑ እቲ ሕፃን ከመይሉ ከም ዝትስእ ተስኡ ደው ምስ በለ ክጎይ ከም ዘለዎ ክትምሕሮ ስለ ዝደለት እያ ስለዚ ኣብ ሕይወትና ብድሆታት ክመጽ እዩ ወይ ከዓ ደጋጊምና ክንወድቕ ንኽእል ኢና ግና ኣብ ከምዚ ኩነታት ነቲ ኣደ ዘራፍን እቲ ሕፃን ዘክሩ ኣብ ዝኾነ እዋን ሰዓት ብድሆታት ኣብ መንገድኹም ምስ ዝመጽእ ንምንታይ ብዙሕ ግዜ ዘይትወድቁ ከመይ ጌርኩም ከም ትትስዑ ተመሃሩ ከምቲ ሕፃን ዘራፍ ዋላ ሰንከልከል እንዳበልኩም ተንስዕሞ ደው በሉ ሽዑ ምግባይ ጀምሩ እንተ ደኣ ተሲእኹም ደው ምባልን ምግባይ ጀሚርኩም ሽዑ ኣብቲ ዝዓበየ ናይ ዓወት ጽፍሒ ክትበጽሑ ኢኹም እንተ ዘይኮይኑ ግና ብተስፋ ምቑራጽ ተረሚስኩም ሕይወትኩም ተጸልምቱ እንተ ኮይንኩም ክሳብ ነቂሕኩም ተበራርቢኩም ትጎዩ እግሪ ዘራፍ ዘይኮነ ክቐልዓኩም ሽግር መከራ እዩ ስለዚ ሃደራኹም ሕይወትኩም ብተስፋ ምቑራጽ ከይተባኽኑ ወድሓንኩም ሕቶ እንተሊኩም ጽባሕተቱን ኢልዎም ሰዓት ስለ ዝኣኸለ ወፂኡ ከደ ኣርሴማ በቲ ዘረባ ብጣዕሚ ተሓጐሰት ተስፋውን ንዕለቱ ረኸበት ናይ ኣደ ፍጹም ተግባር ዋላ እኳ ከድምያ ምዃኑ እንተ ዘይዘንግዐት ኮይኑ ግና ተስፋ ክትቆርጽ ከም ዘይብላ ምስ ነብሳ ዝተረዳድአት ኣርሴማ ካብ ትምህርቲ ተፈዲሳ ንፍጹም ከይረኸበት ቅድሚ ገዛ ምኸዳ ናብ ኣዲኣ ምስ ተኣለየት ኣዲኣ ግና ርኢ ምስ ኣበለታ ኣብ ገጽ ጓላ ናይ ምድሓር መንፈስ ስለ ዘስተውሃለት ብጣዕሚ ሰንበደት ኣደ ክትበሃልሲ ናይ ብሓቂ ኣደ ብዘይቀል ዓለም ኩለን ኣዴታት ውሉድ ገለ ምስ ዝኸውን ልዕሊ ማንም ሰብ ብቕፅበት ዘስተብህላ ንሳት እየን ነዚ መርኣያ ኣደ ኣርሴማ እምበርከ ኣርሴማ ብዝተኻእለ መጠን ነብሳ ኣረጋጊኣ ዋላ ሓደ ከም ዘይተፈጠረ ኮይና እኳ እንተ መፀታ ቆብ ክተብላ ግና ካልኢት ዘይመልእ ግዜ ጥራሕ ይወሲዱላ ካብቲ ኣብ ሓደ ፀግዒ ፉል ማስቲካ ትሸጠላ ዝነበረት ኮፍ መበሊ ብዘይ ልባ ብምትሳእ ኣቲ ኣርሴማ ጓለይ እንታይ ዳ ዝገጽኪ ደሓንደኺ ምስ በለታ ኣትደ እንታይ ካይኮኒ ኺ ደሓኒ ምስ በለት ኣርሴማ ናይ ውሽጣ ገይራ ኣቲ ኣርሴማ ጓለይ እንታይ ክድህን ዳ ኣይ መልኣክ እንዲ ግዲ ሓዲሙ ዘሎ ኣደ ፍጹም ገለ ጌራ ትክድያ ምስ ሓጥተት ኣትደ
ናይቲ ትምህርቲ ገለ ድኻም ይስኮን እምበር ዋላ ሓንቲ ይኩንኳ እንተበለታ ኣዲኣ ግና ፈጺማ ክትኣምና ስለዘይከኣለት ገጻ ደጋጊማ እንዳትዓዘበት ሓቂ ተዛረቢ ዛጓለይ ካባይ ተሓብዮ ነገር ኣለክዲ ምስ በለታ ኣርሴማ ዋላ እኳ ብውሽጣ ክትገብሮ እንተተቃለሰት ገዲ ነዲኣ ክትጸርፈላ ኣደ ፍጹም ተረኣታ ንብኣታ ከም ጋሻ ውህጅ ምስ ፈርሸሐቶ ዋዛጓለይ ከምኡ ከም ዝኾነ ደኣማ ኣስጠፍእኒ ንእማይትን ብ እንዳበለት በቲ መጎልበቢያ እንዳጸረገት ሓቂፋ ክትዕብዳ ፈተነት ኮይኑ ግና ከምዛ ኣዲኡ ሓዲጋቶ ዝኸለት ህፃን ዋላ እኳ ንብኣታ ክትዓግቶ እንተፈተነት ስለዘ ኣብያ ፊቅ ምባል ቀጸለት ኣደ ፍጹም ንጓለይ ዘይከውን ስለ ዝበለታ ከምዚ ገይራ ትበክ ዘላ እንዳበለት ብውሽጣ ሓዘነት ተረበሸት ኣቲ ኣርሴማ ጓለይ እንታይ ዳ ኢላትኪ ብጃክ እንደዋይ ተጨነቕን ንገርኒ ምስ በለታ ምስ ንብኣታ እንዳተቃለተት ኣደ ንሕና ብጀካ ድኽነትና እንታይ ዶ ኣበራለና ምስ በለታ ኣቲ ኣርሴማ ጓለይ ደሓን ስቕበሊ ተረዲእክ ኣለኹ ደሓር ከዓ መዓስ ድኻታት ኮይና ኣርሴማ ጓለይ ከምቶም ኣማሪፅዮም ዘይበልኡ ኣይንብልዓ ደኣ እምበር ንመዓልቲ እኳ ደኣ 4 ግዜ ንበልዕ ኣለና ኣቲ ጓለይ ብርኽቲ ኣብ ዓለምና ቁራስ ባኒካ ይለኸፉ 2-3 መዓልቲ ዝገብሩ ክንደይ ድም ዘለው ሰርሒና ብሰላም ወፊርና ንዓቱ እዚ ተመስገን ይዘብል ኣርሴማ ጓለይ ድኻ ዝበሃል ኣቕምን ጉልበትን ሓይልን ከለዎ ክሰርሕ እንዳከኣለ ተጸጊኡ ዓይን ሰብ እንዳጠመተ ዝነብር ሰብ ጥራሕ እዩ ደሓር ከዓ ዛጓለይ ሃብታም ኩን ደኻ ስምዒትና ናይ ኩሉ ሓደዩ ካማና ይሓዝኑ ይሕጎሱ ይስሕቁ ይነብቁ ንጭነቕ ይጭነቁ ንሓስብ ይሓስቡ ኮይኑ ግና ኣብ ኣተሓሳሰባ ቁርብ ይፍለዩ ማለት ገለ ሃብታማት ብከብሮም ጥራሕ ስለ ዝሓስቡ ሰብኣውነት ይጎሎም እዩ ደካታት ግና ፈቃራት ደንገስቲ ሮሕሓት ሓሊት ሰባት እዮም ስለዚ ደሚርና ኣጉዲልና ኣርቢሕና መቒልና እንተርኢናዮ ደካ ኣተሓሳሰባ እምበር ከምቲ ኩሉ ግዜ ዝብለኪ ኣርሴማ ጓለይ ደካ ሰብ ዝበሃል የለን ደሓር ከዓ ምንባር ናይ ዓለም ብሓብቲ ዝዕቀነ እንተኮይኑ ትምህርትኽን ምስ ወዳእኺ ጽቡቕ ስራሕ ምስ ሓዝኪ ሽዑ ክንህፍትም ኢና ኣይመስለክን ዛጓለይ ብርክቲ ምስ በለታ ኣርሴማ ኣብ ሕቕፍኣ ተሸጊጣ ክትሰምዓ ድሕሪ ምጽናሕ ካብቲ ማሚቓቶ ጸንሐት ሕቕፎ እንዳውፀፍ ተረፍ መረፍ ንብኣት ብዲቪዝኣ እንዳጸረገት ጽቡቕ ኣለኺ ኣደ ሰኒ ነኺሰ ዝለዓለ ነጥቢ ኣምፅአ ክሕጉሰኪ ድሓር ከዓ ክሳብ ንስኺ ኣብ ጎነይ ዘለኽለይ እንታይ ዝዓብስ ሓብትዩ እንዳበለት መሊሳ ኣብ ሕቕፎኣ ኣተወት ፍጹም ምስ ተፈደሰ ንኣርሴማ ደልዩ ኣብቲ ቀጽሪ ቤት ትምህርቲ ሓሰስ እኳ እንተበለ ክረክባ ስለዘይከኣለ ንገዛ ኼዳ ማለት ዲሉ ንገጹ እኳ ኼደ ሓሲቡ እንተነበረ ኮይኑ ግና በቲ ሓደ ኣዲኡ ኣብ ልዕሊ ኣርሴማ ዝፈጸመቶ በደል ኣብ ቅድሚኡ ስለ ዝተረኣዮ ሕርቃን ስለ ዝመጾ በቲ ካልእ ወገን ከዓ ከይርኣክባ ይሓድርኒ ስለ ዝበለ ገዝኡ ምካድ ገዲፉ ናብ እንዳ ኣርሴማ እኳ እንተኸደ ኣብ ገዛ ስለ ዘይጸንሐቶ ገዛ ከይተኣሌት ነመዲኣ ኼዳ ትኾን ስለ ዝበለ በቲ ንሳ ክትመጻሉ ትኽእል እያ ዝበለ ወገን ኣብ እምኒ ኮፍ ኢሉ ክጽበያ ጀመረ የግዳስ ከም ትጽቢቱ ቀልጢፋ ክትመጽእ ስለ ዘይከኣለት ካብዱን ጥሜት ክገብረሉ ስለ ዝጀመረ ሞባይል ኣውፂኡ ነበዲኣ ምስ ደወለ ኣዲኣ በጃኻ ካብዛ ጓለይ ራሓቕ ብሰንክኻ ጓለይ ኣብዚ ትወፅእ ኣዘቕቲ ክትኣቱ ኣይደልኒ ኣዲኻ ንጓለይ ክትብድላ ከላ ስኢልካ ዲኻ ትርኢ ቁርብ እንተበለቶ እኳ ነታ ራሓቕ ትብል ቃል ግና ብዙሕ ግዲ ኣይገበረላን እቲ ምንታይሲ ኣብ ልዕሊ ኣርሴማ ዝኾነ ሰብ ክግምቶ ካብ ዝኽእል ንላዕሊ ፍቕሪ ፍትወት ስለ ዘለዎ ምስናይ ኣክብሮቱ በዚ ሰሚዑ በቲ ሓደ እዝኑ ኣውፅኦ እምበርከ ምስ ኣርሴማ ሞት ጥራሕ እንተዘይኮይኑ ዋላ ሓደ ክፈለና ዝኽእል ኣቕሚ የለን ኢሉ ስለ ዝሓስብ ኮይኑ ግና ኣብ ክንዲ ኣዲኡ ኮይኑ ይቕሬታ ሓቲቱ ኣብ ገዛውቶም ኮይኑ ንኣርሴማ ይጽበያ ከም ዘለዎ ምስ ነገራ ዋላ እኳ ኣይትመጻእከና ኪድ ገዛኻ ቁራይ ተተሓረመ እንተበለቶ ኣርሴማ ግና
ዋላ ሓደ መግቢ ካይለከፈ ይጽብያ ከም ዘሎ ስለ ዘስተባሃለት ደሓን ኣደ ፍጹመይ እንታ ገይሩ እንዳበለት ነድኣ የእሚና ከም ኡፍ እንዳተወንጨፈት ናብኡ ገጻ ዘበለት ፍጹም ብቁሪ ከርዲዱ እንዳተጸብያ ኮሎ ኣርሴማ በቲ ናይ ጎደና ብርሃን ተደጊፋ ካብ ርሑቕ ክትሪኦ ስለ ዝከኣለት ብጣዕሚ ኣደንገጻ ከብዳ በልዓ እንታይ ገደሸዩ ኣብቲ ሃገርገር ዝብል ገጹ ከይዱ ዘይማሞቕ እንዳበለት ውትፍ በለቶሞ ኣታ ፍጹመይ እንታይ ትገብር ኣለኻ ገዛ ሓዚት ከይድ ምስ በለቶ ወላ እኳ ትጽቢት ነዊሕዎ እንተነበረ ገጻ ምስርዐ ግና ንዕለቱ ሓጎስ ብሓጎስ ስለ ዝኾነ ካልኢት ዝተጸበ ኮይኑ ኸማን ተሰምዖን ኣርሶ ሃፍተይ ከመይ ለሞ ደሓይከ ከይገበርኩ ገዛ ከይድ እንታ ኸንከ ኸደኣ ገዲፍክንኸ ከይድኪ ድሓር ከዓ ገጽ ኣዴ ክርያ ይደልኒ ዝከኣለ እንተኾይኑ ምሳኩም ክሓድር ምስ በላ ኣታ ፍጹመይ ተጸሊልካ ዲኻ ቀዳማይ ነገር ኣዴ ገና ካብ ገጸይ ኣንቢባ እንታ ከም ዝተፈጠረ ክትፈልጥ ስለ ዘይተጸገመት ሓሪቃውን ስለ ዘላ ከምቲ ሰማዓኻያ ዝሕል ክሳብ ትብል ዘይኮን እዩ ድሓር ከዓ ኣደ ምዃና ስለ ዘይተርፍሲ ካባይ ንሳ ተቐርበካ ኪድ ገዛኻ ምስ በለቶም ኣርሶ ሃፍተይ ምኻድስ ዘይሕሰብ እንዲ መቼም ብኣኺ ዝመጻኒ ሰብ ከም ዘይፈቱ ትፈልጥ እንድኺ ክንድስ ኮይናኻ ክሳብ ሕጂ ዋል ሓደ መግቢ ከይበልኣኹ ክጽበየ ክጸናሕኩ ኣታ ፍጹም ሓወይ ንሱ ዳ ይርድኣኒ ግናሲ ተወሳኺ ጸገም ከዓ ከይትምጻለይ ኣዴኻ ብደቂቓ ትከታተለና ዘላ ምስ በለቶም ከይትረድርንኺ ክንድዚ መመኽኔታ ተብዝሕ ዘለኺ ምስ በላ ኪድ ግናይ ንኣና ይበል እንተምፂኻ ኣይትከኣልን እንዲኻ ብልብል ኣቢልካ ቅድሚ ኣዴ መምፅኣ ገዛኻ ትኸይድ እንዳበለት ቀቅድሚኡ ንገዝኣ ክትስጉም ጀመረት ፍጹም ገዛ ምስ ከደ ኩሎም ኣብ ሳሎን እኳ ኮፍ ኢሎም ቲቪ ሪኡ እንተነበሩ ሰላም ከበሎም ደኣ ረጊጹም ትኺሉ ናብ መደቀሲኡ ክፍሊ ኣምራሐ ነዚ ምስ ረኣየት ኣዲኡ ደድህሪኡ ብምስኣብ ኣይ ምስኻ ምስታ ነውራም ድኻ ሰብ ዲኻ ምስ በለቶ ዲቪዝኡ ምውፃእ ገዲፉ ነዛ ሰብ እዚኣ ዘይት ገድፍያ ካልዓ ዘይኣኽላ ንግሆ ዝገበርከያ ዝተሓጐስኩ ዲ መሲልኪ በሊ ዝገበርኪ ገበሪ ካብ ኣርሴማ ፈጺማ ኣይፍለይኒ ምስ በላ ኣታ ወደይ ነዚኣስ እንታይ ሃርኢኻላ ገለ ደኣ ጌራትልካ ካይትከውን ኣይትኮነካንያ ንኣኻ ዘይኮነሲ ነዚ ሃብቲ ሪኣ ንብለካ ኣለና ዘረባ ሰብ ግዳ ዘይትሰምዕ ምስ በለቶ ኣበይ እሞ ናቲ ዝብሎ ገንዘብ እንተ ዝሕልወኒ ገዛ ኸማ ምስ ገዛኣ ኩኖ ነይረ ምስ በላ ካባይ ትሕለፍ ግዲ ኢልዋ ምሽ ጽናሕ ጥራሕ ከሪኣ እንዴ እንዳንጸርጸረት ገዲፋቶ ካብቲ ክፍሊ ወጸት እንታይ ሰልድ እንተዝኸውን ድሌታ እሞ ኣሽሓት ገንዘብ እንዶ ማንም ኣብ ዘይብሉ ናይ ኣባይ ወዲቑ ኣይረኸበትን ሽዑ ደኣ ዜናታ ትደሊ እንተ ትኸውን ንምንታይ ንፖሊስ ኣረኪባቶ እሞ ከዓ መሳኺ ናብረኦም ካብ ኢዶም ናብ ኣፎም ምስቲ ኩሉ ነገር ኣብ ግምት የእቲኻ እሞኻ ኣብ ጸልማት ዝተረኸበ ኣሽሓት ገንዘብሲ ሂዛቶ እንተ ትኸይድ መንዶ ምስ ፈለጣ ነይሩ ለባም መስተውዓሊት ዜናታ ዘደሊ ስለ ዝኾነት እምበር ነዚኣ ትሕበባ ካብ ገዛ ክትወፅእ የብላን ኢልካ ትሕዛ እምበር ካብዚኣ ርሓቕ ዶ ይበሃል ድሓር ከኣስ ምስክኔቲ ኣርሴማ እንታይ በሃሊት ኣክብሮት ሰብ ዝተኣደላ ፈቃር ካብዚኣ ክፈለኒ ዝኽእል ሓይሊ እንተሎ ክርኢና ከም ገለ እንተ መሲሉ ግና ካብዚ ሃገር ሂዝካያ ምጥፋዩ ፍቕሪ መካልፍ እንተ በዝሒዎ ኣለ ኢልካ ከተስተማቕሮ ጥራሕ ዘለካ እንዳበለ ምስ ነፍሱ ዲቪዝኡ በባሓደ ሙዝኡ ቀጸለ ኣርሴማ ሰዓት ትምህርቲ ረፊድዋ ተብተብ እንዳበለት ከላ ዘይሓሰበቶ ኣብ ሓደ ኣንጎሎ 4 ኣዋልድ ምስ ከተረኣ ፈንጢሳቶም እኳ ክትከይድ እንተደለየት ኮይኑ ግና እታ ንፍጹም ትፈትው ጓል ብጸጉራ ስለ ሰሓበታ ክትንቀሳቐስ ተጸገመት እንታይ ክንትገብራ ዘለኽን ፈንዋኒ እንዳበለቱን ፈንጠርጠር እንተ ብዝሐት መንክ ሰምዓ መሊሳ ደኣ ብጽፊኢት ኣላደደታ ኣቲ ከም ገለ
ፍጹም ረሓቕ ተባሂልኪ ምስማዕ እንደኺ ዓቢኺ ዋጋ ንቐጥኪ ክትከፍለያ ምዃንኪ ኣይትረስኢ ድሓር ከኣስ ንስኺ ንሱን እንታይ ዘራኽብ ኣለኩም ኣዲኣ ንዘይትፈትወኪ እንታይ ንዓና ትቐጥለና ሓፃር ሕቶ ትገድፍዮ ዲኺ ዋላስ ምስ በለታ እንዳግባኣ በአት ኣርሴማ ቀዳመይቲ ክፍለ ጊዜ ፈተና ስለ ዝነበራ አንተን በጃኽና ፈንዋኒ ፈተና ለኒ እንዳበለት እንተለመነትን እኳ ወይከ እኳ ደኣ ፈተና ምስ ሰምዓ ከባኽሯ ስለ ዝደለዩ ክሰድዋ ይመረፁን ትገብሮ ምስ ጠፍኣ ግና ሃራይ ካብ ፍጹም ዲኽን ክፍለ ደሊኽን በቃ ንሱ እንተተቐቢልኪ ኣነ ገዲፈልክ ኣለኹ ሕጂ ኸይዱ ዋላስ ምስ በለተን ቃልከሞ ኣይተተግብሪ ወይ ንስኺ ኣነ ነዛ ምድሪ ክንነብራይና እንዳጓዓ በአት መሊሳ ምስናይ መጠንቀቕቱ ኣፋነወታ ኣርሴማ ካብአን ምስ ተፈለየት ኣላ ንስኽን مش مساخي نسا تفرح عدي كمان يفاضت الله ካብ ፍጹም ክፈልኒ ዝኽእል ሞት ጥራሕዩ ምስ ነብሳ እንዳዓለለት ኣብ ኣፍ ደገ ቀጽሪ ቤት ትምህርቲ ምስ በጽሐት ፍጹም ክጽብያ ስለ ዝጸንሐ ብድሕሪኣ መጺኡ ትንክፍ ምስ ኣበላ ንሳተን ስለ ዝመስኣ በስም ባደ ግልጽ ምስ በለት እዊ ፍጹም ዳኸ ከምኡ ኢልካ ምእጉርታ ንሰላምታ እንዳሰደለት ተዛረበት ሰላም ኣርሱ ሓፍተይ ነዛ ገጽኪ ክርኢ ከመይ ናፊቐ ጸኒሕ መስልኪ እዚኣስ ኣጋኒንከ እምበር ተማሊ ምሸዶ ገዛና ተለሊልካ ይከድካን ምስ በለቶ ፍትወተይ መእቀኒ ስለዘይብልኮይ እንታይ ደኣኸ እዚ ጸጉርኸ እንዳበለ ካብ ታሕቲ ክሳብ ላዕሊ ጠመተ ተዛረበ ፋሒሉሎ ምሽ ሰዓት ረፊድን ተብተብ ኢለ ስለዝወጻኽኮይ ክትነግሮ ስለዘይለሌት ኣመኽንያ ሓለፈት እሞ ፍጹምሓዊ በቃ ኣብ ዕረፍቲ ንራኸብ ደሞ ጽቡቕ ዕድል ከኣበለኒ ፈተና ኣለኒ ምስ በለቶ ከም ትደፍኒዮ ይግበርኪ ክንተን ዘምጻእኺ ነጥቢ ክጋብዘኪ ሃራይዶ እንዳበለ ጽቡቕ ተመኒዩላ ናብ ክፍሉ ኣምረሐ ኣዲኣ ናይ ጓላ ነገር ፈጺሙ ከቕስናይ ከኣለን እምበርከ ገና ጓላ ስንዓምራ ጽቡቕ ገይሩ ከይደልደለ ልዕሊ ኣቅማ እንዳሓሰበት ኣብዘይ ተደለይ ጸቕጢ ኣትያ ኣብዘይ ሕማማ ከይትወድቕ ስለ ዝፈርሐት ኣደ ፍጹም ኣብ ልዕሊ ጓላ ሕማቕ ኣርኣያ ስለ ዘለዋ ወላም ብገለ ንመጻኢ ተመሪኦም ሓዳር ምስ ዝገብሩ ርግምቲ ሓማት ኮይና ከይተሰቃያ ስለ ዝፈርሐት ብናብራ ተወፂኣ ኣብያ ከኣኽላስ መሊሳ ከዓ መዋዕለ ኣሕ እንዳበለት ንይምሰል ፍሽኽ እንዳበለት ኣብ ውሽጣ ግና ደም እንዳነቐት ከይትነብር ብጣዕሚ ስክፍታ ስለ ዘለዋ ኣርሴማ ካብ ፍጹም እንተትፍለጥ ክንደይ እኳ ደስ ምስ በላ ግና ከም ዘስተባሃለቶ እንተኾይኑ ኣርሴማ ኣብ ልዕሊ ፍጹም ዘለዋ ፍቕሪ ኣዝዩ ሓያል ልክዕ ከማይን ጸባን ተሓዊሱ ክትፈልይ ዘሸግር ስለ ዝኾና ብቐሊሉ ከምዘይሰልጣ ስለ ዝተረድአት ትገብሮ ጠፊእዋ ኣቕላ ዘፅበበት ከም ሓቅውን ዋላ ደኣ ዕድሚኦም ንኣሽቱ እንተኾኑ ግና ቦታን ጊዜ ይኹን ዕድመ እንታይነት ዘይፈሊ ፍቕሪ ከይተረድኦም ኣብ ውሽጦም ብጥቡቕ ሰሪጹ እቲ ሓደ ብዘይ እታ ሓንቲ ንሳ ከዓ ብዘይብኡ ከም ዘይነብሩ ብገርሖም ዘረጋገጽዎ ነገር ስለ ዝኾነ ወለዲ በብወገኖም ብዛዕባ ደቆም ዘሻቐሉ ዝነበሩ ኣደ ፍጹም ድሌታ ከምዚ ከምኦም ብሓብቲ ዝዘቐበ ደረጃና ምስትብሎ ገዛ ክዋሰዮን ትደሊ ኮይኑን ዋላ እኳ ናይ ኣርሴማ ጽቡቕ ስነ ምግባር ብልባ እንተኣመነትሉ ብዘይ ገንዘብ እሞ እንታይ ኣብስ ስለ ትብል ዘለዋ ኣቕሚ ተጠቂማ ንወዳ ካብ ኣርሴማ ክትፈልያ ናይ ወትሩ ጸሎታ ካብ ዝኸውን ብዙሕ ዝገበረ ኮይኑ ግና ነዞም ፍቕራት እዚ ኩሉ ኣይንታዮምን እዩ ንሶም ኣብ ውሽጦም ሓደ ነገር እንተሎ ኣመና ከም ዝፋቐሩ ዝተሻቐለ ይሻቐል ዝፈልዮም ሓይሊ ከም ዘየለ ጥራሕ እዩ ኣርሶ ሽኮር ከመይ ሞ ነይሩ ፈተና ኣብ ዕረፍቲ ምስ ተራኸቡ ፍጹም ሓተተ 10 ጊዜ ከያቋርጽካ ጥራሕ ክትጋብዝ ተዳሎ ምስ በለቶ እንዳሰሓዐት ክደፍኒኺ ማለት ኮይ ነዚ ኩሉ ዝኾን ደኣ ክልቃሓለን እምበር እንታይ ደኣሙ ምስ በላ ደሓነ ኣይትሸገር 10 ጊዜ ኣብ እጉርተይ ከያቋርጽካ እንተስዒምካኒ ክምሕረከ በዚኣኸ ትሰማማዕ ዲኻ ብናይ ፍቕሪ ሓዘል የኢንታ እንዳጠመተ ተዛረበት
كمز انت خوينو دا بخا اتفتنا كام اتخوينو مسبلا مشتو كتحقني دفار سمع عنده قدا اسكا بمكينة مملاس قديفك حادا جيزي بأقر خامسة وا فتنا يود ايه مسوץ اخو يئزبا كانيرن دي زيت اكم قوي خاص معارخ اندو تنفاس اختوץ مسبلتو حتى ارسو ريخن دخي اوتا مولادرتي تسفا هيقرصو يلاكي مسبلا كيد كناي بباليها كوف كتبل مشكلت كوي نزا فرق ساعات كمان بأقركا كتبقى زيت قد مسبلتو دحان بالي نقول هو تسئيخ قوي قنا مسايت قوي انتو خنكي هي مسبلا هاريت راح نسخة جمر انبر تساقم يلن ساعات عرفت سلازا آخلا اندا تساعت تزاربت مو ايداون سريدا كابت كوف زبالا لقوتيتا كامزت تساقبرتو أرسيما تفتو ممحر تمحرتو مسودقة كام تكون لجزي كرم مسؤول زجبرو يتأمون زولو نجار وس كبلهم كمحر اللي تصنع كله ترانيفو أو حدا دحر مأكاب بلو نلو ما أنت خايلو زرب وجمرة ريخم علىكم أب هيوتكم كل جزي أبصم بزعكلتا معلتاتك جنة أولكم بالنسبة لهم كلهم تمحرو أين معلتكم اندابلو كانوا زرب عم جمارو يأذن كم نقح حلا يكلبي قترو اتن معلتات بلو قرر ودحري مسراق يمان تساقام معاكلي انتو اندان كباللا تمالن تصبحنين نمنتاي مسلكم تمالن تصبحنا كابقوت صرنا ويتسعيس لزخونا بازي معلتات فتسقيمنا كنشنق كنشقري بلنان تمالي كانزا مري كبيد تسفا زقورس حيوات يحليفكم تخونو كونغنا ولاون مليونات دولار انت تخافلو نتمالك تمسو فتسيمكم سلازي تخلو كابت زقات انا فتسامة كما محاري حاسبكم نقدم الدعاء كتسقم عليكم انبار بخا اندابلكم زي ذكر اندا ذكركم بقيقا نحانقولكم كتوات رويبلكم تسفا قبر قابلبكم كحادر اتا كالئتي معالتخا بلا تمسيت أمي سمعوا كم زلوا بكالئت نتمحروت أميتو مس أرجعت بز أبعد صاحون معارك ندو كنشنا قبلنا صباح ما أنت رسا كتبل كتوجهها كون جنا صباحون كابكوت ناوت عيتها نحنا سلازة حسبنا إذا كونس صباح أنت حيزاتنا كم تمت سلازة في اللاد كمز أنت خوينو كمزي خونيو بز أنت عتي بدخلتي عند دابلكم نزع جزاوت هوتكم بأنت كتحلفوا حدراكم نحنا رقص أنيا من البات كنكون نخقل بزعوالهم يوم فتقاري بسلام يحليرو أنت تسيئكم كابتا استسعكم لا ساعات نفسه كفك على 8 دقيقة ساعات بقبو تتاكيمكم نبرولا كتقبرو زحاسكم نقر نتصبح خقبري مبال قريفكم شاقبرو كتبتصحو تلولي بوتا انتو لو بتصحو كتركبو تلولي سب انتو لو رخبو نلوم أنتي كم تنزلات تصبوا غيركم أستمعوا أزي خبلكم كله جنا نتصبح يتحسبوا أيكون كنزول زلكم نلومي من بارنا نناي تصبح مدب بقالو سلازوت عنا نلومي عندنا برنا ناتي تعرف كأ أنت إننا نتصبح نقدفلو أنت زكونو بتمالي بتصبحنا زرب أبع كتبلو أب كله كبتصحكم كتستماسلو حادق مادق كيترفو حدراكم سلازي نسبات أفكارو ننحركم تخابرو استتصقم سب حجزو نسبات كفاءة تحسبو جنا كتجبرو زقبعكم جدا لومي كسب نبد قاسكم تخدو جبرو شو نفسه كف معالتي أنت استمعكم سلت خدو بخا 5 غير أنت زخنتلو نجر سلازيلا هنقولكم بتصبو زخريكم لا يوم زحلف كاي تصبو نجر تماليسكا مذكر مست مثال سلازي قصار شؤت مالي كامزي دزبل غزي يحلفنا انت بالكم نصب انبر مسهم معاي صصمنيو سلازي نازن كلتم عالتات لألعقوكم اتچنقلو حدراكم نلوم انتي ابزي اخلنا مسلني انت بلا نبرات هيزو تفاني وموص عد أرسيما أبقون قال دقيسا كتقلبت دهر مصنع أنتر سيما قالي
نأباتا ولاديت تسمع حري بلنا كازو دي بجاهر حقي بقى وشتي قسانت يسمعني لن بجاه زاغوالي سمعني إذ كله كرتت إلي أبي كس أحمق كيتورك أني مسبلتا أرسيما كتن ببوتس أنهت الراز دهري مأتساف أتده شاقولتكي مؤس تقف إنو خينو قنا كاميني موكر حقو بتعامل دي زفتو مسبلتا أترسيما قوالي ورايت مهرتخي زيت قبر قدا أبي خبز إحكيو مسبلت أتده كرم نفسهم الله هوتي كامي كم زنبارت تفلتن دخي دافير سو أيت متقل أينو مسرح بكل دي رئاسة أمانتك ترزق عليكم سلازي أجوه كلك سبريت راح مسفتهم تفعل لي أيت بلني مسبلتا كم زيت سمعاس لزفلتات هرازيك ولي بلي مسنعتي أخلكي لتش أطفئيو كندك أسس لزفلتا هرا ودئ كمان لتش أطفافئة تقومت أنا ندئة عند استمعرت حقيفة تابت ولد نتصبحيتو حموشتن فرعان آقا وقحتا مآسو كحوكا سلسمعا كلتئن بسم بعد بسمعام اندابلا بزي لبن تبرابرا عد أرسيما أبقون نقوالا دكيسا كتألبت دهر مزناح أترسيما قوالي نقبا تولادي تسمع حري بلنا كازو دي بجاخر حقي بقى وشت أيك أسانت يسمعني لن بجاخي زاقوالي سمعني هزو كل كرتت إلى كمزا زي أبخص أبحمق كيتورك إني مسبلتا أرسيما كتن ببوت سنحت راز دهري مأتساف أتده شغلتكي مؤس تقف إنو كنغنا كميلي موكراقو بتعامل دي زفتو مسبلتا أحترسيما قوالي ورايت مهرتخي زيت قبر قدا أبي خبزح مسبلت أتده كرم نفسهم من الله هوتي كمي كم زنبارات تفلتن دخي دافيرا سو عيت أمت أين أمس راحو فندق دي رئاسة أمانت كترزق عالكو سلازي أجوخي كلك سبريت راح مسفتهم تفعل آيت بلني مسبلتا كم زيت سمعا سلس فلتات هرزا قولي بلي مسنعتي أخلكي لتشي أطفئ يمو خندق أس مسبلت هرأي ودئ كمان لتشي أطفئ تعنج أنا ندئ عند استمعرت حقيفة تابت ولد نتصبحيتو حموش تنفرقان آقا وقحتا معاسوك كلتين سلس سمعا بسم بعد أترسيما قوالي من دعلو عند بلت أدعا منيخا زبل دنسي أولا سمعت أني ماما فتسو مسبلا قدا أدن قوالي تتعامل مثمو بفل أرسيما لألا أقن سلسن بدات كابت أرات نتئرا بموراد نت معصو مسكفتو فتسو مغوي كدان تخرينو سربرايز مسبلا ناي نغر دحان كونو مسرا خبرتو قدا لبا سلزراق علا أتنتي دعا مسبلتو مش قريا قال جمر نسحه قويتو لنيركي أنا يوليلو ناتي استمالو مغويتو تا إيداس باركوا أرسيما قوالي مني بلت عدي أبوشتو كوينا يأنتا قوانا معصو قصا أنتا قامتا زعاتو سبس لزير آيت نعمل أتنتي دعا أتا سنو بايخا أي نجر كانس دبك عند بلت نوشت إكم زعاتو مس قبرتو دعا مسرعاتو بسم بادا آتا فتسمو دي انتا يدع لما نايك مس بلت أي مس أرسيما كنقوي سلستو أسرنينا إذا دك أسد بالكم برسعات كنا مس بلا وفكا بلا بدو وفنفسيما قوالي مس بلت هو تري عندها زلخي ببنيو عايقوي فركسعات بقاز زيكال قرب أنت تمحاش إليه مس بلد عربالي تطو آيتا بليو كدانكي كايوكي ويسي فسوان ديخا دليكا سلزالله كدولانكي حراي مس بلد إي عد نايدها مس بلد دهان زاقوالي مسو ززارة والاني حراي دو فسوان دي مس بلدو حراي بلا ناتا زمت على كدان قديفا كان حاسس تبل زنبرات أرسيمان دا تعذب آت أرسو منتايد أمسلكي مسبلا هراي لاكا كتقير حاسيبا انت نبرات
የግዳስ ሓንቲ ክፍሊ ክንሳእ እሞ ከዓ ፍጹም ተገቲሩ ምስ ረኣየት ምስ በለት ቀልጥፍና በኣርሱ ፀሓይ ከይወፀት ከላ ምስ በላ ኣትሓወይ ኣብዚ ብደኻ ደኣ ከመይ ኢለ ክፍዮ ኣብ ገዛኹም ዝንኸድ መስልካ ምስ በለቱ እንዳሰሓቐት ሕጂ ስለ ዝተረድዑ ናብ ደገ ገጹ ደኣ ወፀ። ፍጹም ወዮ ደኣ ምስ ኣርሴማ ንጎሆ ምድሪ ክራኸብ ስለ ዝደልየ እምበር ክጎይ ከም ዘይክእል ኣጸቢቑ ነብሱ ይፈጣዩ። ክንዲ ዝኾነ ኢኻ 5 ደቂቕ ምስ ጎየ ተምላስ ንተምላስ ዝኾነ ነዚ ዝረኣየት ኣርሴማ በስምባደ ኣታ ፍጹም ሓወይ ዳሓን ዲኻ ንዓብ ጃሓ ኮፍ ኢላ ኣብ ሓደ እምኒ ኮፍ ከም ዝብል ገበረቶ እሞ እቲ ሂዛቶ ዝነበረት ማይ ተቐበለቶ። ለንቂነ ከይተንቀሳቐሱ ስለ ዝቐነኹ ምስ በላ ፍጹም ሓወይ ስቕ እንደበል ግዳ በበሊኹም ክድቅሱ እዞም ደቂ ሃፍታማት ኮ ተዋዲድኩም ኢኹም እንተትምርመሩስ ክንደይ ሕማም ምስ ፀናሓኩም ንዓና በለ መጀመርታ ኸንዲ 20 ደቂቕ ጎይና ንምለስ ቀስ እንዳበልና ከዓ ንውስኽ ኣይመስለካ ምስ በለቶ ሃራ ኢሉ ብድድ በለ። ተማይቱን ክኸይድ 10 ክምለስ 10 ጎዮ ምስ ወድኡ ኣብ ሓደ እንዳ ጽማቓትን ጽማቕ ፓፓዮ ኣዚዞም ኮፍ በሉ። ሎም አንተ ገለ ወስክብለኩም ዶ ዋላስ የሰልቾኩም ምስ በለ ኣርሴማ ትፈትሆ መምህር ኖኖ በሉ ዳርጋ ኩሎም ተማሃሮ በሓንሳ ገሊኦም ካብቲ ትምህርትን ንላዕሊ ንሱ ስለዚ ምስጠን የእዛኑን ገቲሮም ተመሲጦም ዝከታተልዎ ኣክል ቀንዲ ትምህርቲ ምልእቲ ክፍለ ግዜ እንተ ዘዕልሎም ከማናይ ምጸልኡን በሉ ኢሉ ክዛረብ ጀመረ። ኣብ ሓደ ቦታ ሓደ መሓበ ደስ ዝብሎ ሰብ ነበረ። ክሕብ ከሎ ግና መጀመርታ ኩሉ ግዜ ዝጅምር ብንእሽተ ነገር እዩ። ሓደ ግዜ ከም ዓበሉ ንክልተ በቲ ኣፍ ደጊኡ ዝሓልፉ ዝነበሩ ሰባት ሎም ኣንቲ ተሓጊሶም እስከ ይውዓልሉ ብምሕሳብ ይጽውዖም እሞ ካብ ጅብኦ ሓንቲ ናቕፋ ኣውፅኡ ምስ ሓቦም እቲ ሓደ ተሓጊሱ እንዳመስገነ ክኸይድ ከሎ እቲ ሓደ ግና ነዚያ ኢሉ ዝህብ እንተኾይኑ ጽቡቕ ጌሩ ዝህብ ጥሙይ እንዳበለ ብክፉ ዓይኑ ጠሚቶ መንገዱ ደኣ ቀጸለ። ቁርብ ምስ ተጓዓዙ ግና በቲ ኩሉ ግዜ ዝመላለስሉ መንገዲ ክልተ ማዓጾ ዘለዎ ብዓብዪ መንደቕ ተዓጽዩ ጸንሖም። ኣብቲ ብየማን ዝነበረ ወገን ተመስገን ኢልካ ዝተዋሃካይ ተቐቢልካ ዝኸድካ ብኡ ሕለፍ። እቲ ዕጋበት ዘይተሰማዓካ ትእዘምዝም ዝነበርካ ከዓ ብጸጋም ሕለፍ ዝብል ምስ ኣንበቡ እቲ ዝኣዘምዘመ በቲ ዝተባሃለ ገዲፉ በቲ ዘይተባሃለ ምስ ሓለፈ ኣብ ጉድጓድ ጸንሂዎ ሂዝዎ ህልም በለ። እቲ ሓደ ከዓ ኣማራጺ ስለ ዝሰኣነ ቦትኡ በቲ ሓደ ስለ ዝተተሓዘ በቲ ጸጋም ዘበለ ማዓጾ ምስ ኣተወ ክልተ ክሻ ገንዘብ ተዋሂብዎ ከደ። መሲልካ እንታይ ኣምፂኻ እንድዩ ቀንዲ ቁም ነገሩ ርኢኹም ኣለኹም ይውሃድ ይብዛሕ ብዘይገድስ በቲ ዘለኩም ነገር መጀመርታ ተመስገን በሉ። ተመስገን ዝበለ ሰብ ይውሰኹ እምበር ኣይጎሎን እዩ። ድሓር ከዓ ዝኾነ ሰብ እቲ ዝሃበኩም ነገር ትንኣስ ትዕበ ብዘይገድስ የኣንነ ኢልኩም ኣመስኪንኩም ኪዱ ደኣ እምበር ከምዚ ዶ ከምዚ እንዳበልኩም ከይተማርሩ። ከም ተወሳኹን ከምቲ እተሓደ ኣብ ጉድጓድ ኣትዩ ዝጠፍዐ ምዕንታን ከይጠፍኡ ዜናትኩም ኣይትድለዩ። ዘላትኩም ተማቒልኩም ብልዑ እምበር ኣይትሰስዑ። ኣነስ ረኸቤ ብጻይኸ እንዳበልኩም ነንሕድኩም ተሓላለዉ ሓረዶ ኢልዎም ከምቲ ናይ ኩሉ ግዜ ንብረቱ ጠራኒፉ ወፀ። ፍጹም ካብ ቤት ትምህርቲ ምስ ተፈደሰ ኣደ ኣርሴማ ከይ ነገር ከይ ምጻእ ስለ ዝበለቱ ደዊላ እንታይ ክትብለና እንዳበለ
ወላው አርሴማ ከተፋኑና ሀንገዛ ኢላቱ እንተ ነበረት ገዲፍዋ ነብዲ አስተበገሰ ኩኑ ግና ካብ ሕሳብ አደይ ወዓለን ብዙሕ ከሰላስለ ድሕሪ ምጽናሕ ወላ ሓደ ክመጻሉ ስለዚህ ከአለ ግና ካብ አርሴማ ጥራሕ ተፈለ አይትበለን ነበር ካልእስ ኩሉ ቀበለ እዚኣ ተፈለ ትብል ቃል ካብ ዋላ ሓደ ሰብ ክሰም አይደለኒ ንከፈላ አደይ ተላልያ ዘይከውን እንዳበለ ከይተረድኦ ኣብቲ ፉል ማስቲካ ትሸጠሉ ቦታ ምስ በጽሐ አዳጋይ ስለዝነበራ ክሳብ ትውድ ጽግ ኢሉ ዶበለ ኮይኑ ግና ቀዊሉ ጣመታ ሙስለ ዘደንገጸቶም ከም ገሊሉ ካብ ገለ ገንዘብ አምጽዩ ካብቲ ጽርጋ ከአልያ ተመነየ ከሐስብ ድሕሪ ምጽናሑን አባዩን አርሴማ ስለትፈትዋ ደዊሉ ምስዓ ክዘራረብ ከም ዘለዎ ኣብ መደምደምታ እንዳበጽሐ ከሎ ፍጽሞ ወደይ ደውዶ አቢለጋ ቁርብሕ ስራሕ እንዳበርቲዓ ሕጂ ከዓ ኩሉ ዝፍደሰሉ ሰዓት እንዲሁ ምስ በለቶ ጸገም የለማማ እሞ ካብዛ ፊትና ዘላ ሻሕዶ ክእዘልካ ምስ በለቶ ደሓን ገዛ ከይደበለ ክትብሎ ዝደለየት ክሰምዕ ስለስተሓንጠ ግኑን ካብታ ዝፈርሓ ክወጻይ ከዓለን አዲኣ ፍጹም ካብ ጓላ ክርሕቃ ዝተወከሰቶ ካልእ ዝበልክልኒ በልኒ ክፍጽሞ ድለ ካብ አርሴማ ግና ሞት ጥራሕዩ ዝፈልኒ ምስ በለ አታ ፍጽሞ ወደይ ሰብ ዝብለካ ግዳይ ዘይትሰምዕ ቀዳማይ ነገር አዲኻ ሓያልያ ድሓር ከዓ ናብራኩም ራእሙ እጃኻ ነዛ ከርተት ኢለ ዘዕበክዋ ጓለይ ክኸስር አይደልኒ ምስ በለቶ ማማ ይርዳኣኒ ግና አርሴማ ኮነ አይ ተራ ጓል ኣይኮነትን ክሳብ ትንፋሴት ሓለፈ ካብ ዝኾነ ነገር ክከላኸለለይ ምስ በላ አዲኣ ስለዝረሓት አታ ቆልዓ ሰብ ዝብለካ ግዳይ ዘይትሰምዕ ምስ በለቶ ቁጣ ኢላ በጃኽ ማማ አነ ንኸይበድላ ቃል አቱ ከም ንግስቲ ተከናኺነ ከምብረ እንዳበለ ኩሉ አርሴማ ሕሩግ በለቶም አርሴማ ካብት ምሕርቲ ምስተፈደሰት ንገዛኳ ክትከይድ ሓሲባ እንተ ነበረት ኮይኑ ግና ናይ አስቤዛ መግዝኢ ገንዘብ ስለዝደለየት ናበዲኣ ክትእለ ዝወሰነት ኮይኑን ኣው ምስ በጽሐት ፍጹም ምስ አዲኣ ክእልል ስለ ጸንሓ ካይተገረመት ኣይተረፈትን እምበርከ ምስ ተፈደስና ገዛ ክተፋኑኒ ሃይላቶ ስለዝነበረት ኣብቲ ቀጽሪ ናይ ቤት ትምህርቲ ኮይና እንተ ተጸበየቶ እኳ ወላኳ ተምሃሮ በባሓደ ጸረር ይብሉ እንተ ነበሩ ንኦግና ክትሪኦ ስለዘይከኣለት ምናልባት ውን ኣብ ክፍሊ ምስ ገሊኦም የዕልዩ ዝህልላውን ሓሰት እንተበለቶ ከወይከ ናበይ ደኣ ከይዱ እንዳበለት እምበኣር ምስ አዲኣ ጸንሓ እታ ግናይ እንታይ ደኣ ገዲፍካኒ ናብ ዝክት መጽደድያ ምስ በለቶ ፍጹም ኣብ ደስ ዘይብል ዘረባ ስለ ጸንሐ ክምልሰላይ ተራእየን ነዚ ዝረአየት አርሴማ አዲኣ ገለ ከም ዝበለቶ ስለስተረድኣ አደ እንታይ ደኺልክዮ ምስ በለታ አትርሴማ ጓሌ እንታይ አትገብሪ መጽኺ ምሽ ተፈድስክ ትኽልኪ ገዛ ኺዲለኪ ምስ በለታ አትደ ጥራሕ ነገርና እንታይ ኺልክዮ ምስ በለታ እንታይ ክብሎ ደኣ ዘሕባኣ ነገር ኮ የለን ካብዛ ጓሌ ረሓ ኣይትኮነካንያ አቅምናን አቅምኹም በቢንዩ አዲኻ ነዛ ክንደ ኩሉ ከይነ ዝዕበኻ ጓሌ ስለዘይትፈትዋ በጃህ ረሓ ካብዛ ጓሌ ክብሎ ጸንሒ ምስ በለታ አርሴማ ወላኳ ኣብ ልዕሊ አዲኣ ዘለዋ ክብረት ፈልፋል ማይ እንተኾነ ኮይኑ ግና ኣብ ህይወታት ትጸላቕ ቃል እንተላ ካብ ፍጹም ተፈለየት ትብል ስለዝኾነት ከይተረድኣ አትደ እንዳበለት ኣዳበለት ጓላ ዘይኣመላ ድምፂ ኣው ክተብል ሰምዐት አዲኣ ብቀሊሉ ካብ ፍጹም ክትፍለ ዘይምዃና ስለዝተረድኣ ልባ ብጣዕሚ ሓዘነ ተጨንቀት እምበርከ ዋላኳ ፍጹም ጥዑም ሰብ እንተኾነ ኮይኑ ግና አዲኡ ብርትዕቲ ስለዝኾነት እንዳረኣየት ሰምዐት ንጓላ ኣብ ሓዊ ከይጠብሳ ስለዝሰገት እዩ ሓደን ክልተን ክበሓላ ሰምዐ ፍጹም አርሴማ ስቕስካ በለ ንስኺ ማማ ጥራሕ ናትካ ሓገዝ ኣይፈለና እምበር ምስ አባይ ተራዳዳኢ ዝኾነ ክንገብር ክንፍትና ምስ በለ ፍጹም አዲኣ ኣብ መንጎ ተቐርቂራ ተሚላ ጸንሐት እሞ ሂዲ ደሓን ዛጓሌ ገዛኺ
مستعناخي زلخي ايتمسلن خندخي قس إلنا كرررئنا مس بلتا أرسيما سلازحرقت زمصع ጉዳይ ረሲኣ ንገዝኣ ምስ ተበገሰት ፍጹም ነድኣ ተፋንዩ እንዳጎያ አርከባ ፍጹም አመደ ቀሲ ክፍል ኮይኑ ላፕቶፑ እንዳጣወቀ ኮሎ አድኡ መጻ ከተዛረበት ስዒላ ክትዕዘቦ ድሕሪ ምጽናሕ ነቲ ኣብ ውሽጣ ዘሎ ሓሳብ ከተካፍሎ ምክፋል ጥራሕ ኣይኮነን ብሓይሊ ከተግብሮ ከም ዘሎ ምስ ነፍሳ ትረዳዳ ናብ ተክፍሊ ዝኣተወት ወላኳ አድኡ ኣብ ተክፍሊ ከም ዝኣተወት እንተፈለጠ ቁልሕ ከበለ ውራይ ላፕቶፕ ምጥዋቅ ዳገበረ سمعنا دو فتصم ودي كابزا قال مفلع أبي خاندخا دحن السود ساقا يبلون فتي كيف تخوخ قبلي جانا زارب آكا ودأت كلا كي أنتو كابت تدفئلو تسانها عند عليم بحاقوست سراسرة زاليلو أنت استنتما كمان أميسال أن نبحاكا هدخي مسبلا اوغنا حادا نگر مستمال ترحي مسبلتو انتاي بلا حنت انتو سماين دابت سحم مس أرسيما كتمرعوي مس أنا حوار كتنبر مس تدلي مجمرتا دقا كيركا تمحرتخات ود شعو كم دليكا فقرها تستمع قوي مس تاتفتوا سبك تنبر تخليها اتمرجان آخاي قدفو كتزنقو زيولكا قنا أي مس تبله نرسيما بها دقا كتأتوايخا حسابلو ملسو كيسامات قديفاتو اتساد فلسون زقابرو تافئيو أقلو عدسابه أشوكادو نكندز أكل عامتات كاب أرسيما كفلا هانتم ألتقا كارعا كوئل كم زيك إل أصبي أسلس فلت كبير نجر أشاكيماتو كمسخلت أدو أيزنجان ناتيك سرحلت أن حلابتو أتصيفو بحقو دهر مدكاس لعلي عندات أمتا أب أنا زبالة حسابتت أمدا نتصبحيتو قدم ساعتو أف دق بيت مرسيس ترخبه كنون زهز مصاته محارو كقامت أرسيما انت بلويك كير أخو آتاكونا دوالاس اندابلا كيساب كلو تمحاري زعاتو كتصب دهر مصناح آتيا مالتيلو بقس قبل كالوغنا أرسيما قرم معاصو مئصوا سامبوآ كتكوس كساب تدلي انداغوي كتمصس لزرعيه مئتاو قديفو كتصبيا جمره أرسيما نفتصم أيستبحلتلو مستمعاصو تقلادم سلازنبرت سلام كتلنا اندا بلندا تتصبي كلو نوشت دعاتوت أرسو اندا بلا مس أركبا بسم بعد أنكا اندا استنفست وي فتصمي دعا بين سانحكا حجدها تأتو زلها مس بلتو أرسو ترقاق أمو أبي خصانيخي عارفيت كبسخونا نأنا مهجي ساعات آخيل نديو أقرفتي الراخبنا زناقرك لني مسبلا هاراي فتسم حاوي نفسك ترقاق اندا فتنة تزاربت أرسيما نفتصم مستفليتو انت يكولني اندابلت ولا قوات تفتو ممحر انت نبرا اب حساب سلز نبرت نتا كفل غزي دارغا كيتا محرتا اب اغا مود ازبص حد كنون كم تلمود ممحر حدا نجر وسك بلوم سلز دلي زربو كجمر مدلواتو اصففه أرسيما لومس تقلبلت مسلنا ممحر غنا كم زراب أديو ألن لومي حد أبي أقداس نجر إز نجركم إز نجر نمتع أبي حوتكم أبي تراس لزلوا لألك الأوان تقدسكم كتسبقوني لا وكم اندابلا هنت إنتم كم زبرخو مس أرجع قص زرب أو أتصلا انتي دي كلكم دلي مسيلكم
እዛ ንረብረ العالم ኩሉ ዝሓዘት ተባሃጊትን በት ሓደ ከዓ መሰልቸወት ዓለም እያ ስለዚ ንኩሉ ምእንታን ኣዋሓይና ክንከይድ ጥበብ ክእለት ክሕልወና ኣገዳሲ እዩ ልዕሊ ኩሉ ግና ከምቶም መናበርትኻ ክትነብር እንተ ኮንካ እቲ ቀንድን ኣገዳስን ርእሰ ተኣማንነት ክሕለወኩም ክኽእል ኣለዎ ርእሰ ተኣማንነት መሰጋገር ናይ ኩሉ ስለ ዝኾነ ዝመፅእ እምፃእ ኣብ ዝኸድኩም ኪዱ ርእሰ ተኣማንነት ክተጥፍኡ የብልኩምን ነዚ ክተጥርዩ እንተ ኮንኩም ከዓ ቀድሚ ዝኣገረ ብዛዕባ ነብስኩም ንካልእ ትኾነ ሕማቕ ክትዛረብ ወይ ኣትሒትኩም ክትርእዩ የብልኩምን ነብስኩም በዓልኩም ዘይክበርኩም ካልእ ከክበረልኩም ምፅባይ ከዓ ንእሽነት ጥራሕ እዩ ኣብ ዓለም ብዙሕ ዓይነት ሰብ ኣሎ ኩሉ ብዘይገድስ ሓደ ዘራክበና ነገር ግን ኣሎ ንሱ ከዓ ኩላሓና ሰባት ኢና እቲ ሓደ ካብቲ ሓደ ዋላ ሓደ ዝበልፀሉ ምክንያት የለን ኩሉ ሰብ ክፍጠር ከሎ ብፈጣሪ ዝተዓደሎ ሙሉእነት ጎደሎ ኣለዎ ስለዚ እቲ ኣባኻ ዘየለ ኣብ ትካል ኣሎ ማለት እዩ እቲ ኣብ ትካል ዘየለኸ ኣባኻ ኣሎ ማለት እዩ እቲ ሓደ ብዘይበኣኻ ንስኻ ብዘይብኡ ክትነብር ኣይትክእልን ኢኻ ማለት እዩ ካብ ኮነ መን ኣብ ልዕሊ መን እሞ ፀብለል ዝብል ወይ ናይ ሞራል ልዕልና ዝስምዖ ስለዚ ክፍዕኹን ፅቡቕ ሓብታኩም ድኻ ዋላ ዝኾንካ ኩን ብዘይገድስ ኩሉ ግዜ ርእሰ መትሓት ክስምዓኩም የብሉን ኣብዚ ምድሪ ክትመፁ ዝገበረ ዝፈጠረኩም ኣምላኽ እዩ እሞ እንታይ ይኩንኩም ደኣ ነዚ ከማኩም ፍጥረት ትደንሉ ክትሰግድሉ ትደልዩ ወይ ተኣማንኩም ኣጥፊእኩም ህይወትኩም ትበታትኑ ስለዚ ኣብ ነፍሰከፍ ካብ ድቃስ ዝተበራበርኩምሉ ነፍስኹም ከም ዝበሉ ኣነ ብልኡስ ሰብ ንዘኽብረኒ የክብሮ ሰባት ክሳብ ቀይሕ መስመር ዝሓልፉ ክትፅበዩ የብለይን ክብረትን ንካልእ ትኹኑን ኣብ ዕዳጋ ኣያቱኒ እቲ ምንታይሲ ኣነ ስለ ዝኾንኩ ንነፍሰይ ዝሓልላ መንገዳ ዘምኣዝና ኣነ ጥራሕ ኣብዚ ዓለም ሓደ ሓያል ፈጣሪ ጥራሕ እዩ ንማንም ኣይፈርሕኒ ኮይኑ ግና ዝግብኦ ክብረት ክህቤ ኣብ ክብረተይ ርእሰ ተኣማንነት ዝመፀ ግና ኣይትፀውርን እንዳበልኩም ነብስኩም ብሉፃት ከም ዝኾንኩም ደጋጊምኩም ንገርዋ ብተራ ናይ ሰባት ዘረባ ሞራልኩም ኣይተዋድቁ ብከምዚ ከማኩም ሰብ ተስፋኩም ኣይተፀልምቱም ምናልባት ሎሚ እንተሰኣንኩም ፅባሕ ክትረኽቡ ኢኹም ብዛዕባ መልክኹም ቁመትኩም ኮታስ ኩልትናኹም ስከፍ ኣይበልኩም እቲ ምንታይሲ ከምቲ ክብለኩም ዝፀናሕኩ ክንፍጠር ከለና ነናትና ተዋሂቡና እዩ ንኣብነት በቲ ሓደ ዓይኒ ክፉእ እንተኮይኑ በቲ ካልእ ሰብ ዓይኒ ከዓ ፅቡቕ ስለ ዝኸውን ኣነኮ ከምዚ እንተስኾን ከምዚ እንዳበልኩም ርእሰ ተኣማንነትኩም ንካልኢት ከተጥፍኡ ኣፍ ልብኹም ነፊሕኩም ኪዱ ርእሰ ተኣማንነት ጥራሕ ግና ኣኻሊ ስለ ዘይኮነ ጎኒ ጎኒ ነብስኩም ሕነፁ የእምሮኹም ኣብልኹ ኣፅቢኹም ካብ ምሕሳብ ተቆጠቡ ከባቢኹም ጥራሕ ኣይትተኣዘቡ ዓለም እንታይ ከም ትመስል እንታይ ከም ትደሊ ተገንዘቡ ተካፋሊ ፅባቅ ዓለም ክትኮኑ ፃዕሩ እምበር ከምዛ ብዕጫኹም ምስተረትዓኹም ከተማሩ ወይ ሕማቕ ናይ ዓለም ክተስተማዕሩ ከትነብሩ ሓደራኹም ዓለም ግዜያዊት መፅንሒት ካብ ኮነት ብዝተኻለኩም መጠን ዝበዝሕ ህይወትኩም ተሓጒሱም ተኸቢርኩም ክትነብሩ ፃዕሩ ነዚ ንምግባር ከዓ ሓደ ካብቲ ብዙሕ ረቑሒታት ነብሰ ምእትማን እሞ ንካልእ ትኹን ንሱ ከይትዝንግኡ ጥራሕ ክብለኩም ዝኽእል ሂዝኩም ዘለኹም ምስ በሎም ብጀካ ኣርሴማ እወበሉ ኩሎም ብሓባር እምበርከ ኣርሴማ ኣካላ ኣብቲ ክፍሊ እንተነበረ መንፈሳ ግዳ ናብ ፍጹም ድሮ ጌሹ ስለ ዝፀንሐ ኣርሴማ ናይ ዕረፍቲ ሰዓት ክትኣኽለላ ብውሽጣ ጸሎት እንዳገበረት ኣይመሓር ተማሂራ ሰዓት ምእንተኣ ዘይኮነስ ምእንተ ርእሰ ክብል ስለ ዝኣኸለ ብጉያ ናብታ ኩሉ ግዜ ኮፍ ዝብልዋ ቦታ ምስ ከደት ንፍጹም ክትሪኦ ስለ ዘይከኣለት የማን ፀጋም ቁልሕ እንዳበለት ከላ ብድሕሪኣ መፂሓ ቅሹ እምባሕ ምስ በላ ብስምባደ ግልጽ በለት እሞ ግናይ ንስኻ ዲኻ ኣታ ንኣበል ተማሃሩ ይርኢና ኣሎ ፈኖኒ ምስ በለቶ ናደሊኸ ዲኸ ቆልዕ መዕለኽ ክትብል ፀኒሕኺ ተምህርትሞ ከመይ ፀኒሑ እንዳፈነዋ ተዛረበ ዝነግረኪ ኣለኒ ኢልካ ኣብ ሰንፈላለ ገዲፍካኒ ሰዓት ክሕሉ ፀኒሒ ግዳ እንታይ ኻ ክትብለኒ እንታይ ከም ዝኾንኩ ፍርሕ ይብላ ኣለኩ ምስ በለቱ
እሞ ንቀድም ሻሒኩካ ገለ መለዶ ክጋብዘክ ምስ በላ ሓብታ ምዃንካ ከተፈለደ ሓደሊኻ ነገርን እንደግዳ ምስ በለቶ ኣተ ኣርሶ ሓፍታይ ማማ ደኣ እንታይ ደኣ ትብል ዘላ ኢሉ ኣብ ክንዲ ዘረብኦ ዝቐፅል ስቕበለ ይሂ ደኣ ፍጹመ እንታይ ኢላ ኣተ ኣርሱ መጀመርታ ኣብ ደገ ከድካ ትምህርትኻ ወዲ እሞ ሽዑ ከም ድሌትካ ፍቕርኻ ከተስተማቐር ምስ ትደልያ ሰብ ንሓዋሩ ክትነብር ከፍቅርካ ኢላትኒ ምስ በላ ገድሽ ካብ ቅድሚኣ ከርሕቕ ተራእይዋ ከይተረድኣ በብሓደ ንብኣት ክተነጥብ ጀመረት ነዚ ዝርኣየ ፍጹም ብጣዕሚ ስለሰንበደ ዋ ኣርሱ እንታይ ኺ ትኾኑ ዘለኺ ብስክፍታ ቆልሕ ምልሕ እንዳበለ ክጸርገላ የእዳው ናብዒንታ ሰደደ ይህሞ ፍጹመ ንስሓኻ እንታይ ኢልካያ ምስ በለቶ ሕንቕንቕ እንዳበለት ኣተ ኣርሱ ኣነ ደኣ ንቐድም ምሳሕ ክመኸር ኢለ ዝመለስኳ ነገር የብለይን ምስ በላ ኣታ ፍጹመይ ነዛ ካልኢት ተፈሊኻኒ እንዳናፈኩኻስ ንኣመታት ደኣ ይኽእለ ደኹን ምስ በለቶ ዋ ኣርሱ ነገረከ ዘለኹ እምበር ዝተወድአ ነገረከ የለን ምስ በላ ድሓን ፍጹመይ ኣዴኻ ካባይ ንክትፈለየካ ከተራሓቐና ዝመሓዘቶ እዩ ኣነስ ወደይ እንታይ ገይረያ ዝበደልኳ ነገር ኣለኒ ድዩ ድኻታት ኢልካ ዝሰማዓረ ክንዲዝ ምስ በለት ኣርሱ ብገይጋ ድኻዶ ገለ መለይልኪ ድሕርጅ ክትዛረቢ ከይሰምዓኪ ድኻ ማማያ እምበር ንስኻ ይኩንክን ኣነ ንኣኸ ብምላይ ሕጉስ ናብቲ ክፍሊ ኢኹም እቶ ምስ በልኩ ኣይናውድቐልኪ እዚ ማለትካ ርእይ ከብለክን ክፈተውክን ሓንቲ ኮይኑ ማለት እዩ ስለዚ ዝፈለየና ኣካል የለን ሓረዶ ምስ በላ ድሓን ንርኢ በለት ብጎቦ ልባ ኣርሴማ ካብ ትምህርቲ ተፈዲሳ ደራር ክትሰርሕ ኢላ ንሽሮ ዝሆን ሽጉርቲ መታቲራ ኣቁላለማይ ኣብቲ ድስቲ እትያ ምስ ፈልሐ ሽሮ ክትእተሉ ነቲ መቐመጢ ሽሮ ምስ ከፈተት እንተርፎ ሓንቲ ማንካ ትኸውን እምበር ካልእ ክትርኢ ስለ ዘይከኣለት እዚ ኸደኣ እንታይ እዋኑ ተወዲኡ ዋላስ ከም ቀዳማያ ኣዲላቶ እንዳበለት ነቲ ሸራኽረኽ ዝብል ዝነበረ ማይ ተኣዘበት እሞ ገዲመ መኽኒታ ክደሊ ጸኒሓ ጫጭላ በኸየት ኣባዲ ዘይብላውን ክንደቲ ሰክቲታቶ ዝነበረት ማይ ነበአት ምክንያት መነብያ ግና ሽሮ ስለ ዝተወድአ ዘይኮነስ ቆፂራቶ ዝመፀት ናይ ፍጹም ዘረባ እዩ ሕጂ ካባይ ተፈልዩ እንታይ ዓይነት ህይወት ክነብር ኣታ ፍጹመይ በጃኻ ከይትፍለይኒ ከምዛ ምስኣ ዘሎ ሽሙ ደጋጊማ እንዳፀወአት ምስ ነፍሳ ምዝራብ ቀጸለት ኮይኑ ግና ገለ ግበሪ እንዳበለ ጥርዓን ዘቕረበ ድስቲ ስለ ተሓሳሰባ ናብ ጎረቤት ብምኻድ 5 ፊንጃል ዝኸውን ሽሮ ተለቂሓ መፀት እሞ ነቲ ብሓፋ ጥራሕ ክውዳእ ቀሪቡ ዝነበረ ማይ መአገሲ ገበረትሉ ኣደ ኣርሴማ ከም ቀደማ ብዙሕ ከየምሰት ካብቲ ፉል ማስቲካን ካልእ ኣብ ጎደና ኮይና ትሸጠላ ናብ ገዛኣ ምስ ተመልሰት ቀዳማይ ዘስተውሃለቶ ነገር እንት ነይሩ ናይ ኣርሴማ ገጽኒ እንትን ጽቡቕ ዘይምህላው እዩ ኮይኑን እንታይ ኮንክ ዛጓሊላ ደጋጊማ እንተተወከሰተኳ ዋላ ሓደ ኣይኩንኩን ስቒልየ ስለ ዝበለታ ነርሴማ ሓራይ እንተበለታኳ ብውሽጣ ግና ኣደ ፍጹም ገሌላታ ማለት እኮ እዩ ነዛ ጓለይ ኣብ ሕማቕ ከይወደቐታ ገለ ክገብር ኣለኒ እንዳበለት ኣብ ጽዑቕ ሓሳብ ከላ ኣደ እንታይ ከም ትሓስቢ ዘለኺ ተረዲእኒ ኣሎ ንኦገዲፍክ ጥራሕ ንደረር ምስ በለት ኣትርሴማ ጓለይ በጃ ክባ ሰብ ዝብለክ ስምዒ ካብዞም ገዛ ረሓቒ ምስ በለታ ኣደ በዚ ጉዳይ ክንደይ ግዜ ዲና ክንዘራረብ ምስ ፍጹመይ ሞት ጥራሕ እዩ ዝፈለኒ ምሽለኪ ምስ በለት ኣርሴማ ኣቲ ቆልዓ እሞ ኣዲኡ ኣይትፈተውክን እያ ምስ በለት ኣዲኣ ኣትደ ምስ ፍጹመይ እምበር ክነብር መዓስ ምስኣ ኮይነ ኣርሴማ ጓለይ እሞ ርግምቲ ሓማት ኮይና ተኻኽ እንተበለትኸ
معرخ اندي كرتات إلا كم زأبخو تفلت اندخي أترسيما قال إلا نبقى تسلس أرا دنن بلد عدا بجاخ وا كندبو عدم كينكي كم زأبخني نخالي تخون زنج اي فلتن ما انت يكا سنسرعات كيرا كم تا زأبخني زقو عزل لكم فتصم يكا انت بحالي تعيسابيو نسو ككلاكل اللي مس بلد أرسيما قالي ناقر ولاتي انتي كينوني مقاس زقسن قداي كينو نعاك تصبي تميت ميتكي تخوني بلئي عايت تصبيني توحلكي مسمع أبي خندخي مس بلتا يأينتا اندا درزات هراد سمعنا دوبا أزي شرو نبي زعاتو زلو بأميدو خنا زاد أحنا حجخ عديل كندخي مس بلت أرسيما دحان زاقوالي تاما الكاندي زبلا أتدا كتهبين ترح مساعتن كمان زيحبا تلاك إحكو يامسيو مس بلد دحان زاقوالي كم اندابل كيو نن حدنا انت زي تلقاقفنا دعا منك حقزنا مس بلد آدعا يكون الكمبر نحنا استلق حنا ينملسينا نساعتن قنا كوسا ترح اندابلت أبي شحاني تزرقه زنبر انجرا ناتا التقيلة بمبسال لبات في إواز نبر شرو كتفسسا جمرت دحري سلسة دقائق اندابل آكالو أغنا موبايل دمس آسمئات مو كابتقى نرحيقا سلز نبرت شلالقا بزعا كوينو غنا تدقاقي مو مستدولة من تعالو كوينو زاقوالي صحابي اسكا مس بلتا أرسيما تسيئا مصر ايتا مصاكو أديلا هيزاتا ندقوزت أتقلعا كمي خنت خوني زلخي ما أدرقيس كتكدي اندابلت كتغن حقا انت فتنت أفقري زلا لبي دمس اتفتو سب كتسمع ما أدي خون كاله آيات أنيو سامام إذن هباتا دعا زلت أبت دقا كويناون إهي دعا فتسميني دحان مسبلتهم دحاني نافيقاكي مسبل أوا بحان ساب داي نبرنا المسبلتو أمو نافيقاكي هاك زرواس سقيلين برح ناتقام خانا مسفلتكم دراري قديفة ندقى واتيزل لكم نسحاكم مسفت أرن عدين كتب أسنيخا عدي معد كوريو حانساب كوف مسبلكي شحاني كي تلعلا كي تسعي زير ليكي ما يديو تسعفي بحانسا كله قراريفكي كوف بلي ان دابلة عبتني مسبلتو هل عرسو شكر أحب جزانا خا بنصاريو بلي نتاز قدفكي أدرار بحانسا كن كداينا مسبلا مالت مسبلتو مالت دعا أب جزاو تخميز الله كل بالقدا مسبلا بقويا معصو خان شلو كفيتا مسويسات هاي عرسو شكر مسبلا موبايل أدفع وا أنت حد كبر دعا مسيخا مسبلتو نزا قسك قوالي كرئيكي أمو كملاش دمو مسبلا هزو كل مسيخا دعا ناوي كتملاس نعبل جزاءتو مسبلتو نو عيطوني أقات أم بزي خبابي جزاو تخم أن دحلف كيت عليكي أوتيستانا تطويلو يتصبين الله خمان أوي فتسمي كابزقر مكا عدي لومي كالتفاعاتيا هجي انت دنقيا موكت أهلنا جاو تصبح أبيت مهرتي الراخبنا مسبلتو الرأي جاويلو سحب أبيلو جنبارا دحري مسقام مجم لألمانم كامزا فكراكي تفلتي خمش دحايك كيغبركو قاسدينك حدر نفسي مغبر سلازا أبين سقيلكي أيتم بي أب قربا يتخون حرايدو مسبلا حراي فتسمي جاوال صباح يراخبنا دحان در آنو نفتو كي حرايدو إلاتو نغز آتملسات أرسيما أب كفل السرع مدامنا يتمهرت عمس تودعا نايت تفوتو ممهر أقدس تتقامتنا حيوات نقر تسمع يأزانا بنك أحد كترت ممهرون كمتاز المدوم بلو نيلو ما أنت خايلو سرب وجمرة رئيكم علىكم لما أنتي بزع واحد النتيك نقربكم أو حدا بوتا حدا سبأي نسلست أودا دكو ينبرنا برا هتوم دكو خاء بتعمد زعرامات حركتات سرحتنياتاتهم بزها بكل سب كمستمسجنيهم كونوا جنا كتسال سلازب بعاسو مسح إصابات تبلستن كموخان عدي وعلون
በዚ ተግባራቶም አረጊት አብኦም ወትሩ ከም ዝሓዘነን ዘተሓሳስቡን እዩ። ኣዋርሕ ምስ ሓለፈ እቲ ሰብኣይ ብሕማም ይጥቃዕ እሞ ይሕዝ። ምናልባት ከይሞት ኢሉ ስለ ዝፈርሐ ቀጻሊ ብሓድነት ብሓባር ጠጠው ክብሉ እንተመዓዶም እኳ ንሳቶም ግና መመሊሶም ደኣ እንዳተባኣሱ ተኻኸ ምስ ኣበልዎ ሓደ ግብራዊ ዝኾነ ትምህርቲ ክምሕሮም ስለ ዝደለየ ዝተኣከበ ዕንጨይቲ ኣምፅዑለይ በሎም እሞ ምስ ኣምፅዑሉ ከም ዝበሎም ነዚ ዕንጨይቲ በብሓደ ቀልጢፉ ኣብ ክልተ ሰይሩ ዝወድአ ክሽለሚ ምስ በሎም ኩላቶም ተሰማምኡ። ሽዑ ዓሰርተ ሓበው እሞ ስበሮ ዝብል ትእዛዝ ኣመሓላለፈ። ደቂቐ ኣብ ዘመልእ ግዜ ሰባበሮ ኮይኑ ግና ሕጂውን ኣነ ቀዳማይ ወድኤ እንዳበሉ ካብ ነንሕዶም ምበኣስ ዕረፉን። ነዚ ዝረአየ ሰብኣይ ክቡራት ደቀይ እቲ ፀዋታ ገና ይተወድአን ሕጂ እኩብ ዕንጨይቲ ክህበኩም እንዴ ግና ፈላሊኹም ኣይኮንኩም ክትሰብሮ ብሓባር እምበር ምስ በሎም ተሰማምኡ። ሽዑ ምስ ሓቦም ዝከኣሎም እንተፃዕሩ እኳ ክሰብሮ ስለዘይከኣሉ ሰለስቲኦም ኣብና ክብሉ ተዛረቡ። ስለዚ ዘም ደቀይ ካብዚ ገለ ተማሂርኩም ክትኮኑ ተስፋ ገብር። እንተ ደኣ በበይና ውጥም ኢልና ብቀሊሉ ክንስበር ንኽእል ኢና። እንተ ደኣ ብሓባር ሰሚርና ግና ማንም ክደፍረና ይክእልኒ እዩ። ስለዚ ፍልሊኹም ኣፅቢኩም ተሓሓፉ ንበሩ ደኣ እምበር ንጣብ ቀዳድ ፍልሊ ኣይትግደፉ ብሓድነት ተጓዓዙ ምስ በሎም ሰለስቲኦም ጥቕሚ ሓድነት ስለ ዝተረድኦም ሃርይ ኣበበሉ ብሓባር። እዚኣ ትመስል ናይ ሎም መዓንቲ ካልእ ግዜ የራኽበና ኢሉ መምሕሮም ተፋኒዎም ወፀ። ኣደ ፍጹም ንወዳ ካብ ኣርሴማ ክትፈሊ ዘይፈንቀለቶ እምኒ ዘይፈሓረቶ ጉድጓድ ኣይነበረን። ኮይኑ ግና ንሓቀኛ ፍቕሪ ዝመፀን ተመፀእ ምንቕ ከም ዘይብሎ ኣርሴማን ፍጹም ግርም ኣምነት እዩ። ፍቕሪ ማለት ንዘፍቀርካዮ ሰብ እንታይነቱ ብዘይገድስ ሃብታም ይኹን ድኻ ጽቡቕ ይኹን ክፉእ ነዊሕ ሓፂር ፃዕዳ ጸሊም ከም ዘለዎ ተቐቢልካ ኣፍቂርካ ማዕረ ነብስኻ ፍቕሪ ምልጋስ እዩ። ኣደ ፍጹም ንወዳ ብዘይ ድልይቱ ብሓይሊ ንደገ ክትሰዶ ላዕለን ታሕተን እኳ እንተበለት ኮይኑ ግና ካብዛ ሃገር ኣብ ዝወፃ ኩላ ሬሳይ ተመሊሱ ክመጻኩም ስለ ዝበላ ፈትያ ከይፈትወት ስቅ ክትብል ዝተገደደት። በቲ ሓደ ወገን ከዓ ንኣባዩ ኩሉ ዕሪቁ ኣቢሉ ስለ ዝነገራ ንጓላ ኣደብ ክትገብር ከም ዘለዋ ምስናይ መጠንቀቕትኡ ዝነገረታ። ኣደ ኣርሴማ ዋላ እኳ ኣደ ፍጹም ከምዘይ ጥቕስና እንተፈለጠት ገና ልቦም ጽቡቕ ገይሮም ከይፈለጡ ማዕረ ክንደዚ ምፍቓሮም ከምኡን ፍጹም ብጣዕሚ ከም ዝሓልላ ስለ ትፈልጥ በቲ ሓደ ከዓ ዝተዛረበት እንተተዛረበት ጓላ ክትሰምዓ ስለ ዘይከኣለት ንሳም ፍቕሮም ከስተማቕሩ ነፃ ገዲፋቶም እያ። ግና ዋላ እኳ ነፃ እንተገደፈቶም ምስናይ ቀድመ ኩነት እዩ። ኣርሴማ ፍጹም ንሓዋሩ ተመርያ ክትነብር እንተ ኮይና መጀመርታ ትምህርታ ዛዚማ ብዝለዓለ ነጥቢ ክትምረቕ ከም ዘለዋ እዩ። ኣርሴማ ነዚ ምእንቲ ናይ ነፍሳ ረብሓ ስለ ዝኾነ በቲ ሓጓዝ ተቐቢላ ቃል ዝኣትወትላ። ኣርሴማ ቀርምነ ፍጹም ርካባ ምስ ሰብ ዘይትለግብን ሰብ ደፊራ ዘይጥምት ንኣይ ደኣ መንክ ክደሰለይ እንዳበለት ኣስተማሰለት ካብ ሰብ ተፈጢራ ክንሳ ምስ ሰብ ከላ ጽምዋ ስምዓን ርእሰ ተኣማን ዘይነበራ ሰብያ ዝነበረት ሕጂ ሽዑን ክትወዳደር ከላ ናይ ሰማይ ምድርን ፍልልይ ዘሎ ፍጹም ኣብ ሕይወታ ዓብዪ ኣስተዋፅኦ ኣበርኪት እዩ። ምእንቲ ሃቀስ እንዳበለት ክትፈቶ ጀሚራ
مودعاتو بجكو عبز عالم عودات يلون عب كتللو درجاز بصحت لبا تخافيتو انت زرقه بمثل فصم استطفطفيوم حانسا بدق سبات بفقر كبدلوي زدليو مسعنو حقኛ ፍቅር የለን ኣብዝበለ መደምደም ታይበጽሑም ኮይንግና ቅድሚ ከምኡ ባሎም ጠንቆ እንታይ ኢልካ ነፍስኻ መፍታሽ ኣገዳሲዩ ሓንሳ ብከምዚ ይኹን እንዳፈለጥና መዘይኮን ሰብ ጊዜናን እድልናል ብኻንቱ ነዋኽንሙም ኣብ መወዳእታ ኣብ ፍቅሪ ነመኽኒ መጀመርታ ቅድሚ ዝኣገረ ካልእ ሰብ ምፍቃርካ ንነፍስኻ ኣፍቅር ንነፍስኻ ከም መስታየት ወላውላ ከም ቢኬሪ ወዲቓ ካይስበር ብፅዑቕ ሓልዋ ዝግብኣ ክብሪ ሓባ ብፍልጠት ሞያ ወይ ገንዘብ ሕነፃ ርእሰ ተኣማናትካ ኣበረኽ ኣብ ዝኾነ እዋን ምዝኾነ ሰብ ጥቡቕ ዝኾነ ምትእሳር ካብ ምፍጣር ተቆጠብ ብዝተኻእለካ መጠን ንስምዒትካ ክትቋፀር ፈትን ሰብ እንተመፀ ሰብ ይኸይድ ዝብል ኣተሓሳስባ ሂዝኳ ተጓዓዝ እቲ ምንታይሲ ፈቲኻ ካይፈትኻ ንዝኾነ ሰብ ሞት ስለ ዝወስዶን ምስ ሰብ ንሓዋሩ ስለዚ ንበር ከምዚ ብምባልካ ነብስኻ ቅድሚ ዝኣገረ ትከላኸላ ኢኻ ዘለኻ እምበር ክፉእ ስለ ዝኾንካ ወይ ሰስኢኻ ማለት ኣይኮነን ስለዚ ብፍላይ ስምዒትካ ክትቋፀር ትኽእል እንተኾንካ ብዝኾነ ነገር ቀጢፍካ ካብ መጥቃዕ ክድሕን ትኽእል ኢኻ ሽዑ ዋላ ሓደ ማልስ ከይተጸበኻ ከምዛ ነብስኻ ክብሪ ዝሓብካያ ንካልኦት ክብሪን ፍቅሪ ለግስ ኣለም መቃልሕያ ዝዘራእኻ ኢኻ ተዓፀድ ፍቅሪ ለጊስካ ከዓ ፍቅሪ ትቕበል ኮይኑ ግና ኩሉ ግዜ ጽቡቕ ስለዘየላ ሕማቕ ከጋጥመካ ግድን እዩ የግዳስ ኣቀዲምካ ስለዝተላለኻሉ ጥጥ ኣይብለካን እዩ ብከምኡ ኢኻ ኣለም ጥበባት በሃል ሸሕ ዓመት ኣብዛ ምድሪ ስለዘይንበር ነፍስኻ ከይሓሰኻ ሰባቱን ከይበደልካ ብጥበብ ምጓዓዝ እዩ መወዳእቱ ከዓ ብግቡእ ነዚ ዓለም ኣስተማቒርካያ ከም ሰብካ ጫዓለም ትቋደስ ኣብ ፍቅሪ ዓለም እንተኾን ከምኡ ፍጹም ብሓፍቱ ከይተመክሐ ኣርሴማ ድኻይሉ ከይፈንፈነ ዘለዎ ፍቅሪ ማልስ ከይተጸበየ እንዳለገሰ ንልቢ ኣርሴማ ሰሊቡ ጽቡቕ ዘሪኡ መወዳእቱ ከዓ ሕፍዝ ዝበለ ምሕርቲ ሓፊሱ እምበርከ ኣርሴማ ለባብ መስተውዓሊት ኣዝያ ኣስፊሓ ተሓስብ ሰብ ስለ ዝኾነት ካብዚ ዝዓበ ጸጋሙ ኣበይ ክርከብ ሰብ ክቡር እዩ ሰብ ብዋል ሓደ ነገር ኣይትመንዩ ሰብ መተካእታ ስለ ዘይብሉ ይጸብቕ ይክፋእ ብዘይገድስ ሰብ ከማኻ ሰብ ጥራሕ ስለ ዝኾነ ኣብ ዝኾነ ሰዓት ጊዜ ኣትሒትና ክንሪኦ ኣይግባእን እዩ እቲ ምንታይሲ ብምድርን ብሰማይን ስለ ዘኸስስ حتى أرسيما حافتي أنس بحج شح جزي أنت زفتر كم زخماخي زرك يمسلك دو مسبلا عطافت سمي أنا خ بحج مليون جزي أنت زفتر كم آخا يركب دخون نسخة قبل علي زت عدل كني نيزل عالم هوتي خا سالخا نز عالم كاسين بتحواس يرقص علىكم نأنت يكتب المسدرخا قلت أمتام يحلفك كسأت بأسبزيخا ازي قبل علي زلكا مرأي نصح فقريو ولا حدا نجر أب قمتك اعتخا أنا ناسي ترح تقبلك مقرت علم سلا زرعخاني بلبي يمسكنك هترح زي كونكوس مش نجستي جيلها كوين نحوار مساحة كنبري بلبي زفكرك فتسوم عري مسبلتهم أرسو حافتين مش أنا أبزا مدرخ اللهو مسمتو كمان جيلا كوينكي أكثر نبرينيخي نحوارو نجستي نلي بترح زي كونكس نجستي كله كوينكي بفقر كنبركي دك سبات قولو لك سابسخونا قالا كفتات كفت أرقدنيو كوينو قنا نقوت عبس اللي ساب عبقون نيس لزلخي بلبي كسوني حقوسي امو أرسيما حافتي داكيما داكاكيما بلبي دفكركي
ደቂ ሰባት ኣብ ዝኾነ ነገር ቀልጢፎም ተስፋ ቁርጽ ይብሎምን ጊዜ የሕፃር ንዋሕ ንዝደልይዎ ነገር ብተስፋ እንተ ተቃሊሶም ሙዳኣትኡ ክእወቱ ግድን እዩ ኣይመስለክን ኣርሶ ሽኮር ምስ በላ እዚ ልቡና ኸንዲድኣ መመሊሱ ከም ዘፍቅረካ ዝፈተካ ዝገብር ዘሎ እንዳበለት ስሕብ ኣቢላ ኣብ ምእግርቱስ ኣመቱም ፍቅሪ ፍጹን ኣርሴማን ንሓዋሩ ምዕንታን ክቐጽል ፈጣሪ በዓሉ ይሓልዎም እንዳበልኩ ዛንታይ ኣብዚ ኣጹ ስለ ዝተከታተልኩማ ብልቢ እንዳመስገንኩም ሓናጽር ኢቶ እንተለኩም ክቕበል ድልዌ ኣብቲ ናይ ኮመንት መጽሓፊ ቦታ ሓሳብኩም ኣንብሩ ብዝተረፈ ብካልእ ትሕዝቶ ክሳብ ንራኸብ ኣብ ዘለኹም ሰላም ቅሳነ ጥዕና ፍቕሪ ዓወት ኣሳልጦ እንዳተመነኹልኩም ሰሰናዩ